دنن ينما خلالي وعمريرو ورقن همال سجى ندهفات كيرو دندنن ينما خلالي وعمريرو ورقن همال سجى ندهفات كيرو ورلا نقنا ليل أنا نقنا لا كشرك برد سدران أبنبو كنكنا يتعنكسو ينا جراتك ينحلبت انقسو وريقيت وشرفن أباي كل أنقسقسو أباي كل أنقسقسو أباي كل أنقسقسو ترارد شخري وقداد الوانتراب وتقطو كدم قلب وأباي لقان سرفو ينا عقلو تحسيرو ينا عقلو كنجقوهم بنكو شخصهم بخبل نخبل نسدره تقتلت لباع نخلت قالوا ينا أرسبت قنين ولا وليد الدرب وانت ليغلق وانت للا بلد برقمين ينا أقول النرمتان لا قشتبلتنن لا قشتبلتنن ورا مريح مليت كل وجه سنن واسورقت رخاوني واضحلالي بلدت فراخاتي مكاني الشحلاني وبريلة فردا بريخ راكلان وقوة تمسن ينقنا يكرا شكل وقت شيرن إرنوغ الأكبرا انبتين بلدي در بحر تكستلا ينقنا رغد تنقفل الكستلا ينقنا رغنا مساقبي مكلا سلام تخطاتلتنا هذا القناة كما يتخونوا تصبوا كتكونوا ناي وترو تبنيتنا بحقنانيو لومون كم وترو العلا قداسنا تجلو تحسوا تاتيزنا لكم قريبنا لنا كسام موداتانا هذا البروغرام سانا كتصنعوا بخبر نقدمكم لايك مقبار شير مقبار كومنت بمصحف نزع الجوريزم نابكالوت نكبصحونا زمالختي حجزوا نتسرحنا دما حجاز سلازخونه سلاتقولوا تقبلوا لنا دقفنا مزقنا لومون كم وترو أبزوبانا زتوكوري سفح أرستك هلونايو إذا كل نريد لنا دما كنمهارلو كنفلطو كنستوعلو زل الناس لزغوني زغربو زلهو سلازي أستوعلنا نسمع كبابينا كابز فتصم زلو دما نمهار. Let's start. Of human being depends on his or her color, unfortunately. European child killed, American child killed. That's a big headline. 100 kids killed in Africa. Even your BBC will not mention it. So I should say that the BBC has in fact been big headline. كابز تري وزلهم سوداناوي بليونير فيلانثروبيست بيزنسمان محمد مو إبراهيم زبهال محمد زفلت عب فاونديشن زلوا مس بي بي سي عبز قبرو انترفيو حدا قداس زربا دربي لهم السينما كبرنا هيد ودك سبات أبزان نبر لا عالم هيمان رايتس دو بلا بلا دو ناتبع على ميديا بتعادو بقالات شفافين كخت حلفت فتن دايمبر كبرنا يدك سبات أبزوان زي بحبر خايز لك هذا صعدان دحر خوينو صقم زقات ما زلو امبان قربان ميدياتات بمولو ابرسو خوينو لقوهم مشيتم زعبو يكزارب زفتن برقت صلي من دحر خوينو تزموت زلو سب دما ما نمز قدسو اللي يلن سودانا وصلو زخونا نزازر بازيا كزارب كله بغتها نتي صقمن سقاين اب سودان زلو نخقول له هلو زبلايا مالت اب كميوم سلو زبلوم فلوي نغر كمسلنا يغلي بدات دي blatant truth زي ولا حنتك على عالم زي بلو حقي هيوتنا يا افريقاويان كبرناتو ابقى مع املاق دك سبات معريم كتب لنا تخليها صبق سنه ما قوتي ون ابزان نبر لا زلنا عالم جن ام سوري نزا زربازياك نغركم كله صبق يسمعني لنجن دخان دحرقينكا صلي من دحرقينكا هيوتك ترجم يبلون سلازي بمعرباو ميديا دخان دحرقينكا صلي من دحرقينكا ترف غزيوم يم بوتا كبوخا ترف غزيوم لعلو كل دما نصلي من افريكاون اب ميديا كم صوون تخوينم حماق انتلو ترايم كم صوز دلي صبقناتو اقداسنت يبلون صلين صبق كغبر يبلون زي باي بلاني باي ديزاين كمو
ኣብ ጠለምቲ ኣብ ኣፍሪቃ ዘጋጥም ፅቡቅ ነገር ወላ ንሽተይ እውን እንተኾነ ዕድል ክብዎ ይደልዩን እዮም ፎር ኤግዛምፕል ኣብ ኤርትራ ጠቕላላ ፅቡቅ የለን ዝብለኒ ሰይጣን ስለ ዝኾነ ሓሳብ ስለ ዝኾነ ጥራይ ኣብ ኤርትራ ፀገም ኣሎ ዶ ኣብሶሉትሊ ፀገም ኣለዋ ኤርትራ ኣብ ቁጠባ ፀገም ኣለዋ ብድሆታት ኣለዋ ኣብ ገለ ፀገማት ኣለዋ ኣብትን ኣለዋ ፅቡቅ የለን ኣብ ኤርትራ ዝብለካ ግን ጠቕላላ ነታ ሃገር ብፅቡቅ ክገልፃ ዘይደሊ ጥራይ ኣብ ዝኾነ ይኹን ሕብረተሰብ ፅቡቅ ኣሎ ሕማቅ ኣሎ ስለዚ ኣብ ናይ ኣፍሪቃ ሃገራት ኩሉ ግዜ እቲ ኣሉታዊ ክፋል ጥራዮም ክነግሩ ክጠቕሱልካ ዘልዩ ስንግዳ ፈትሓ ሚድያ ድሌቶም ይግበሩ ኣፍሪቃ ሽግርካ በዓልካ ክሳብ ዘይፈታሕካ ስንኻ ነኺስካ ሽግርካ ክሳብ ዘይፈታሕካ ካብ ምዕራባዊ ዓለም መፍትሒ ትደሊ እንተለኻ ብፍፁም ቁልሕ ክብለካ ዝኽእል የለን ካብ ናይ ሱዳን ዝኸፍእ ሽግር የለን ኣብዚ እዋን እዚ ድሓን ስምዕዎ እንታይ እቲ ሽግር ዛረበሉ ዘሎ ኪኖቲ ኩናት እየ ዝብለኩም ዘለኹም ኩናት ኣብ መንጎ ክልቲኦም ዘሎ ድሓን ንግደፍን ግዜኡ እዚ ስምዕዎ 100 kids killed in Africa is even your BBC will not mention it. So I should say that the BBC has, in fact, been at the forefront in coverage of stories in the conflict since the war began. And just recently, we did a story on the suffering of children in Sudan. UNICEF particularly says that Sudan has the world's largest child displacement crisis currently. As someone who's deeply invested in Sudan, how do you process this suffering? it's terrible. To be honest, I cannot even process it because that was once a beautiful country with nice people, suddenly turned into hell. And is there a proper education for this kid going on now? Famine is setting in, cholera is setting in. It is just unimaginable disaster. ሱዳን ከመይ ስማዓካ ኣብ ሱዳን ወሪዱ ዘሎ ሽግር ኣብ ሱዳን ወሪዱ ዘሎ ስቃይ ሃገራት ከምዚ ደረጃ ምውዳቃ ዝበልዎ ሱዳን ኖርማል ሃገርን ፅቡቅ ሃገርን እዩ ነይሩ ማለት ምዕባለ ልዕሊ ካልኦት ዝነበረ ኣይኮነን ግን ብሰላም ዝነብረሉ ሰብ ምዕባለ ዝነበሮ ብናቱ ደረጃ ድማ ኣብ ፅቡቅ ደረጃ ዝኸይ ዝነበረ ሃገር እዩ ሎሚ ሱዳን ኢልዋ መትሓዚ የብላን ወላ ሓንቲ መዛረቢ የብላን ጥሜት ኣሎ ድርቅ ኣሎ ዓፀቦ ኣሎ ሕጂ ድማ ኮለራ ዝበሃል እዚ ሕማም እንታዮም ዝብልዎ ተላጋቢ ሕማም እዩ ብውፃእትን ብገለን ብዙሕ ሰብ ዝቐትል ሓደገኛ ሕማም እዩ ንሱ ድማ ኣብ ሱዳን ኣብ ዝተፈላለየ ቦታታት ተራእዩሎ እዮም ዝብልዎ ዘለው እቲ ዝሕዝን ክፋል ናይ ሱዳን ከቲ ዝሕዝን ክፋሉ እቲ ረድኤት ናይ ደቂ ሰብኣዊ ረድኤት ዝበሃል ዝወሃብ ዝነበረ ገንዘብ ንሱ ጠጠው ኣብ ዝበለሉ እዚ ሽግር እዚ የጋጥሞም ስለ ዘሎ እዩ ስለዚ ናይ ሱዳን መቕፃዕትን ሽግርን ካብቲ ኖርማል ግዜ ድማ ብዝበኣሰ ኮይኑ ዘሎ ምክንያቱ ሓደ ኤሮፓ ኣብ ዲቕ ዝበለ ኩናትን ሽግርን ቁጠባዊ ቅልውላውን ስለ ዘለዎ እቲ ረድኤት ዝወሃብ ዝነበረ ውሕድ እዩ ዶናልድ ትራምፕ መፅኡ ነቲ ዩኤስኤድ ዶ ገለ ዶ ተባሂሉ ንካልእ ዕላማታት እኳ እንተኾነ እውን ረድኤት ዝነበረ ንዕኡን ጠጠው ኣቢልዎ ስለዚ እቲ ደቂ ሰባት ኣብ ሽግር ወዲቆሞ ዘለው ኣብ ፀገም ወዲቆሞ ዘለው ኣብ ዓፅቦ ወዲቆሞ ዘለው መፍትሒ ንኸይረኽቡ ድማ ዝገደደ ሽግር ኣጋጢሞም ኣሎ ነዚኣ ኩሉ ግዜ ክዝክርዋ ይደሊ ነዚኣ ሲ ፕሊዝ ዘክሩለይ ድሕሪ ሕጂ ኣነ ኣብዚ ቻነለይ ዝኾነ ክዛረብ ይኽእል እየ ዝተፈላለዩ ዘረባ ብዛዕባ ኤርትራ ክዛረብ ክእል ሓንቲ ነገር ግን ኩሉ ግዜ ኣብ ርእስኩም ቦታ ሒዝኩም ሓዝዋ ኣብ ኤርትራ ዝተገበረ ኣብ ነፍሰ ምርኮሳ ብፍላይ ዲጋታትን ሓፅብታትን ማይ ምእካብን ንሕርሻ ናይ ኤርትራ ንምዕባይን ዝተገበረ ስራሕ ሓንሳብን ንሓዋሩን ኣብ ናይ ዓብይ ናይ ክብሪ ቦታ ክቕመጥ ዘለዎ እዩ ተረዲኹም ኣለኹም እቲ መንግስቲ ኣብ ልዕሊ ኩሉ ድማ እቲ ኣብ ፈቆዶ ግንባራት ፋሂሉ ዘሎ ሰራዊት ንዝሓለፈ 20 ዓመት 30 ዓመት ዶብ ይሕሉ ነይሩ ኢና ንብሎ ዶብ ክሕሉ ይኮነን ሕሊፍዎ ዲጋታት ክሰርሕ የሊፍዎ እዚ 700 ዲጋታት ዝበሃል ዘሎ ንታሪክ ናይ ህዝቢ ኤርትራ ሓንሳብን ንሓዋርን ክቕይሮ ምዃኑ ክትፈልጡ ኣለኩም ተቐይሩ ይድሮ ህዝቢ ኤርትራ ኤሌክትሪክ ክውሕዶ ይኽእል ማይ ብቡምባ ዝመፅእ ክውሕዶ ይኽእል ኩሉ ግዜ ክዝክርዋ ዘለኩም ማይ እንተውሒድካ ኣብ ገዛኻ መምፃእታ ቢካ ማይ ግን ኣብ ዓድኻ ኣሎ ስለዚ ዲጋ ዘሎ ኩሉ ህዝቢ ኤርትራ ኣብ ብቡምቡ ይሰትን እዩ 700 ህዝቢ ኤርትራ ኣብ ገጠር ዝነብር እቲ ገጠር ድማ ኣብ ጥቁ ዲጋታት ጌርካሉ እንተለኻ 700 ህዝቢ ናትካ ዕድል ናይ ማይ ጌርካሉ ኣለኻ እቲ ዝተረፈ ኣብ ከተማታት ዝቕመጥ 30% ከምቲ ዝደሊ ኣይረኸበን ከምቲ ዝድለይ ኣይኮነሉን ክትብል ትኽእል ኢኹም ፋይን ይርዳእኒ እሱ 700 ህዝብኻ ግን ማይ ኣብ ከባቢኡ ተገይሩሉ ኣሎ ክሓርስ ይኽእል ጀርዲን ክገብር ይኽእል ክሰቲ ይኽእል ክሓፅብ ይኽእል ክምዕብል ይኽእል ቁጠቡ ከሰኻኽል ይኽእል ክሓሪሱ ክነብር ይኽእል እዚ ማለት እንታይ ማለት እዩ ኣብ ደገ ክፅበይ ይክእልኒ እዩ ተኻልእ ነገር ተወሲኾ እንተመፂዎ ተወሳኺ ክኾኖ መጀመርያ ኣነ ካብ ሓረሶት ስድራ ንሸይ ከለኹ ሓረሶት እዮም ነይሮም ስድራይ ክሳብ ደርጊ ሕርሻና ኣቃፂሉ ንስደት ዘቃልዓና ንኸረድ ንኽነኣቱ ማለት እዩ እምበር ሓረሶት እዮም ነይሮም ስለዚ ደቂ ሓረስታይ ስለ ዝኾንኩ ናይ ሕርሻ ነገር ፅቡቅ ጌር ዝርዳእኒ ሰብ እዩ ሓረስታይ ማለት ድማ መጀመርያ ካብ ግራቱ ክረክብ ተኽኢሉ ካልእ ኩሉ ተወሳኺ እዩ ተወሳኺ ካብታ ግራቱ ዝረኽባ ካብታ ሕረሽኡ ዝረኽባ ያን ሂወቱ ትውስኖ
ስለዚህ እቲ ዲጋታት ተገይሩ ዘሎ ነቲ ሓረስታይ ነቲ ዝበዝሕ ህዝብና ኤርትራ ኣብ ገጠራት ዝቕመጥ ንዕኡ ዕድል ዝፈጥር ብምዃኑ ሓንሳብ እናሓዋሩን ኤርትራ ኣብ ዝተፈላለዩ መድረኻት እዚ ሽግር እዚ ኣብ ሱዳን ወሪዱ ዘሎ ተፀባይ ናይ ካልእ ኮንካ እሞኻ ሶም ክጠልቡኻ ከለዉ እዚ ነገር እዚ ንኤርትራ ከጋጥም ኣይኮነን ነዚ ነገር እዚ ድማ ደጋጊምና ወትሩ ክንዝክሮ እየ ዝደሊ ንእሽተይ ንስማዕያ እቲ ፀገም ካበይ ይብገስ ምናልባት ሱዳናውያን ንሳቀይሎ መን ከሕጎሰሉ ourselves, our own people, the crazy generals, and this is infighting just for power. What for? You know, everyone have a finger in Sudan, from Turkey to Iran to Emirates to Saudi Arabia to Egypt, which is just ridiculous. And that impede any concerted effort to deal with this. We know there have been initiatives like the JED. ሕጂ እንታይ ዝብል ዘሎ መሲልኩም ሱዳን ናይ ብሓቂ ዝሕዝን ኩነታት እያ ዘላ ኢሉ ኣሎ ማለት ክልቲኦም ጀነራላት ወይ ብክልቲኡ ወገናት ዘለው ጻድቃን እዮም ክንብሎም ኣይንኽእልና ግን መብዛሕትኡ ግዜ ንክልቲኡ ሳይድ ጌርካ ኢኻ ትዛረብ ዋላ ንሱ ምስ ናይ ባዕሊ ኢማራት ርክብ ከለዎ ከም ዝኽእል ግምት ኣለኒ እዩ ጠቕላላ ምስ ህዝቢ ሱዳን ወጊኑ ዘሎ ኣይመስለንን ምክንያቱ ኣብ ካልኦት ሃገራት ዝግበር ዘሎ እቲ ናይ ቀደም ፕራይም ሚኒስተር ዝነበረ ብምልኣቶም እዚኣቶም ምስቲ ናይ ሕሜት ወገን ምስ ናይ ኢማራት ኮይኖም ወጊኖም ዘለው እዮም ስለዚ ነቲ ሰራዊት ናይ ሱዳን ኩሉ ግዜ ማዕረቲ ናይ ሕሜት ሽፍታ ናይ ዕጡቕ ምልሻ ምስኡ ሓደ ጌርካ ምግላፅ ማለት ኩሉ ግዜ ስትራቴጂ እዩ ነቲ ሃገር ኣብ መወዳእታ ኣብ ምምቃል እውን ክጠቅም ዝኽእል ብሕፅር ዝበለ ኣብ ሱዳን ክንደይ ሓይልታት ኢዶም ኢትዮም ኣለው ክንደይ ሓይልታት ይፃፍዑ ኣለው ኖበዲ ኖውስ ማለት ክትገልፅ ትኽእል ኢኻ እዚ ኸ እንታይ ዘርእየካ ናይ ሱዳን ቃንዛ ይስምዓኒ ግን ከመይ ኤርትራዊ ዕድል እንድሕር ሂድናዮም ካብ ሱዳን ዝገደደ ንኤርትራ ክገብርዋ እዮም ምክንያቱ ንኤርትራ ብወግዒ ንክጠፍእ 2-3 ግዜ ፈሪሞምላ እዮም ናይ ሱዳን እኮ ሕጂ ዝኩሉ ሰንከልከልና በለት ካላኮት ሃገር ትቕፅል ኣላ ናይ ኤርትራ መንግስትን ህዝብን ኣብ ኤርትራ ከሎ ኮይኖም ንጥፋኣት ወሲኖምሉ ካብቲ ሃገር ክጠፍእ ብእገዳን ብገለን እቲ ኣብ ልዕሊ ኤርትራ ወዲዱ ዝነበረ ገዳ ኮክሳ ሕጂ ኣብ ሱዳን እውን ኣይወርደን ኣሎ ኦኬ ሕጂ እዚኣ ስምዑለይ ሓደ ይሳቀ ሓደ ይበኪ መን ከይሕጎስ ኣሎ ስምዑ እዚ have any gold mines and it became the second UAE doesn't actually have any gold mines and it became the second largest global exporter of gold in the world. It trades over 20% worldwide. Where's the gold coming from? Africa, Dubai. መጀመርያ እንታይ ኢላ ተሓቶላ UAE ወይ ከዓ እቲ ኢማራት ዝበሃል ሃገር ዱባይ ሓዊስካ ጠቕላላ ዝኾነ ይኹን ወርቂ ኣብቲ ሃገር ዝፈሪ የለን ስለዚ ዝኾነ ወርቂ የብላ ናብ ዓዳ ነዳዲ ዝወፀሉ ገለ ኣለዋ ወርቂ ዝበሃል ግን የብላ ኣብ ዓለም ቁፅር መበል ካለይቲ ከባቢ 20% ናይ ወርቂ ንግዲ ግን ኢማራት ተቆፃፂሮም ኣለው ካበይ ዝመፅእ ዘሎ እዚ ወርቂ እዚ there is no problem ወርቂ ዘይብልካ ኮይንካ ካብ ካልኦት ሃገራት ኣውፂኻ ኣምፂኻ ክትነግድ ንቡር እዩ ሃገራት ይገብራ እየን ፅቡቅ ቴክኖሎጂ ዘለዎን ናይ እዚኣቶም ግን ፍልይ ዝበለ እዩ ካበይ ዝመፅእ ዘሎ እቲ ወርቂ ስምዑ ሕጂ This is shocking. Africa. Dubai is a global hub for gold trade, but it's mostly from Africa. And what is interesting is that also artisan mining, which is mining that is done, through child labor and all that sort of stuff, illicitly mined gold, also ends up in Dubai. The beauty about Dubai is you can literally, and this is what's happening, people use gold nuggets that they wash out of the ground, put them in a suitcase, sometimes a whole full suitcase full of gold, bring it through customs in Dubai, no questions asked. You bring it, sell it in Dubai, and they give you cash for it. They don't ask where the gold is coming from. And then they melt it down and you never know where it's coming from. And the gold smelters themselves make it impossible to trace that. እንታይ ዝብል ዘሎ እዚ ወርቂ እዚ ዝዓበየ ንግዲ ናይ ወርቂ ዘሎ ኣብ ዱባይ ካበይ ዝመፅእ ካብ ኣፍሪካ ብኸመይ ከይመፅእ ኩሉ ዝበዝሐ ክፋልናቱ ብስርቂ ገሊኡ እቲ መንግስቲ ብዝገብሮ ዘሎ ብመንገዲ ናይ በዓል ሕሜት ድዩ ብመንገዲ ናይ ሶማልያ ዘሎ ድዩ ብመንገዲ ናይቲ ፑንትላንድ ዘሎ ድዩ ብመንገዲ ናይቲ ሊብያ ዘሎ ድዩ ኣብ የመን ዘሎ ድዩ እዚ ካሊእ መንግስቲ እቲ መንግስቲ በዓሉ ዝገብሮ ዘሎ ዝዓበየ ግን ንኣብነት ኣብ ትግራይ ወርቂ ብዘይ ሕጋዊ መንገዲ ይወፅእ ወይ እውን ሰብ በዓሉ ይወፅእ በዓሉ ይኹዕት ገለ ምሽትሪዎ እዚ ወርቂ እዚ ኣብ ቦርሳ ኮይኑ ናብ ዱባይ ዝመፅእ ካበይ የምፂኻዮ ገለ መለ ዝበሃል የለን ይኸይድ ብሕሱር ዋጋ ይሽየጥ ጠቓሚሙ ድማ 80% ወላ 70% መክሰብ ናብቲ መንግስቲ ወይ ከዓ ትካላት ናይ መንግስቲ ናይ ኢማራት ይኣቱ ማለት እዩ እዚ ማለት እንታይ ማለት እዩ ብዘይ ሕጋዊ መንገዲ ወርቂ ንኽወፅእ እምበሺ ብጀካ ኣብ ቀርኒ ኣፍሪካ ዝብለኩም ዘሎ ኣብ ቀርኒ ኣፍሪካ እታ እንኮ ማዕድናት ናታ ወርቂ ጥራይ ኣይኮነን ኩሉ ማዕድናት ናታ መንግስቲ ዝቋፀሮ ኤርትራ እያ ክደግመልኩም እየ ኣብ ቀርኒ ኣፍሪካ ኢትዮጵያ ሓዊሰ ዝብለኩም ዘለዎ ኣብኡ ዘሎ ወርቂ ፀጋታት ብምሉ 100% መንግስቲ ዝቋፀሮ ኤርትራ ጥራይ ኤርትራ ማዕድናት ናታ ባዕሉ ክዒቱ ሓደ ሰብ ብመንገዱ ዝሸይጥ ገለመለ የለና ብኤርትራ ኤርትራ መንግስቲ እቲ ማዕድናት ናቱ ቋፀሮ እዩ እዚ ኸ እንታይ ማለት እዩ መንግስቲ ነቲ ሃብቲ ናይቲ ሃገር ወሲዱ ሸይጡ እንተኣኪቡ
بتخكلኛ መንገዲ ሸይጡ ነቲ ገንዘብ ረኺቡ ኣብቲ ናይ ሕብረተሰብ ናይቲ ሃገር ኢንቨስት ክገብሮ ክኽእል ኣለዎ ዕላማ ናይ መንግስቲ ተልእኾ ናይ መንግስቲ ስራሕ ናይ መንግስቲ እዚ እዩ ግለሰባት በብዓቕሞም ወሲዶም ንደገ ክወስድዎ ከለዎ ግን እቲ ሃገር ክሳራ እዩ ዘለዋ ስለምንታይ ሓደ ሰብ ንእሽተይ ወርቂ ረኺቡ ክኸይድ ከሎ ርብዒ በቲ ዋጋ ክኸፍለካ ካብቲ መንግስቲ ኤርትራ ክረኽቦ ዝኽእል ንታሕቲ ዝሸጦ ነቲ ሃገር ክሳራን ዕንወትን እምበር መክሰብ ዝበሃል የብሉን ትግራይ ከምኡ ኮይና ኣላ ኣብ ካልእ ክፋል ናይ ኢትዮጵያ እውን ከምኡ እዩ ስለዚ ኣካል ኣፍሪካታት እውን ከምኡ እዩ መብዛሕትኡ ግዜ ደስዋይ ኣብ ቪድዮ ክትሪኦ ከለዎም ኩዒቶም ባዕሎም ደውፅኡ ገለ መለያ ማይ ቃሩባ ኮይኖም ገለ ዝገብሩ ትሪኢኻ እንታይ ማለት እዩ ሓደ በብሽጣሩ ዝኸደሉ ዓለም ማለት እዩ እዚ ኸ እንታይ ይፈጥር ኩሉ ግዜ እቲ ስርቂ ናይ ኣፍሪካ ብኡይ ዝካየድ ደይመደ ኢሎም ካብቶም ምዕራባውያን ዓለም ሕጂ ድማ ኢማራት ነዚ ኩነታት እዚ ተተባብዖ እያ ስለምንታይ ንሓደ ንብረት ብኽቡር መንግስቲ ኤርትራ ኣውፅኡ ክህብ ከሎ ከምቶም ሰሪቆም ገለ ኣምፂኦም ብውሕድ ዋጋ ዝሸጥዎ ከመይ ኮነ ዝሸጦ መንግስቲ ኤርትራ ካብቲ ማዕድናት ዝወፅእ ዘሎ ከባቢ 4% 50% ሕጂ ከባቢ 55% ብርክናቲ ናይቲ ኩሉ ዝወፅእ ዘሎ መንግስቲ ኤርትራ ኣለዎ ዋላ ኮመ መሊሱ ኢንቨስት ይገብሮ እንተሎ እቲ ገንዘብ ኣብ ካልእ ዕዳናታት ኢንቨስት ይገብሮ ስለ ዘሎ ኣብቲ ካልእ ኮርፖሬሽንስ ኢንቨስት ይገብሮ ኣሎ እምበር ብዙሕ ኣታዊታት እዩ ዘለዎ ካብኡ ሬላቲቭሊ እንታይ ማለት እዩ እዚ ማዕድናት ናትካ ንረብሓ ናይ ሃገር ክውዕልን ንረብሓ ናይ ግለሰባት እውን ኣይኮነን እቶም ግለሰባት ንእሽተይ እዮም ዝረኽቡ እቲ ዝዓበየ ንካልኦት መንግስታት ይህብትም ስለዚ ዝተወቀጠ ወርቂ ድማ ንግራም ብ50 60 70 80 ዶላር ትገዝኦ ንስኻ ክሸጦ ከለኻ ብ10 20 ቅርሺ ይሽየጥ ክትገዝኦ ከለኻ ተመሊስካ ድማ ብ80 ቅርሺ ትሸጦ ትገዝኦ ማለት እዩ እዚ ከዓ እቲ ድኽነት ናይ ኣፍሪካ ካበይ ከም ዝመፅእ ንኽርዳእና ኢለ ዝገብር ዘለኹ እዚ ሓደ ዓብይ ሪሰርቸር ወዲ እንግሊዛዊ ሪሰርቸር ዝበሎ ዘረባ እዩ ስለዚ ንምንታይ ይነግረኩም ኣለኹ እዚ ነገራት እዚ ብቐሊሉ ዝወፅእ ከይመስለኩም ኣብዚ እውን ካልእ ኣርቲክል ወፂኡ ነይሩ እዚ ናይዚ ጉዳይ እዚ ብኩሉ መንገዲ እዩ እዘን ትሪእዎን ዘለኹም ኣብቲ ካርታ ትሪእዎን ዘለኹም የመን ኢትዮጵያ ሶማልያ ደቡብ ሱዳን ሕጂ ድማ ሰሜን ሱዳን ናይ ደቡብ ሱዳን ነዳዲ ብምሉእ ክቋፅርዎ ደልዮም ዘለዉ ኢማራት እዮም ድሮ ብ12 ቢልዮን ድዮም ገለ ዲል ገይሮም ኣለዉ ስለዚ ኩሉ እቲ ከባቢና ትሪእዎ ኣለኹም መን ተቆፃፂርዎ ኣሎ ኢማራት ሓንቲ ተሪፋቶም ዘላ ኤርትራ ድማ ኣመናይ ኣገዳሲት ናቶም ጅቡቲ ኦልሬዲ ከሲሮም እዮም ስለዚ ኤርትራ ነዚ ኩሉ ዝገብርዎ ዘለዉ ዝምታ ኣፍ ደገ ባሕሪ ይደልዩሉ ኣለዉ ኤርትራ ድማ እታ ፐርፌክት ንዖም ክትኮኖም ትኽእል ሓደ ብዓሰብ ኮይኖም ብምሉእ እቲ ንግዲ ናይ ዓለምና ከምዚ ኣብ ኢዶም ቀርቀብ ኣቢሎም እታ ናይ ግብፂ ዘላታ ስልጣን ኣብኣ ክሕዝዋ እዮም ዝደልዩ ዘለዉ ስለዚ ኣብ ኤርትራ ዘለዎም ጠመተ ኣመና ሓደገኛ እዩ ዳትስ ዋይ ድማ ከም ኤርትራውያን ዘለና ብድሆ ብመንገዲ ሱዳን ድዩ መንገዲ ኢትዮጵያ ድዩ መንገዲ ካልእ ልዑል ጥንቃቐ ዘድልየና ምዃኑ ክንፈልጥ ዘለና ኣብዚ ሓደ ሶማልያዊ ኣውፂዋ ዝነበረ the influence of the United Arab Emirates on Ethiopia's maritime ambition እዚ ሕቶ ናይ ኣፍደገ ባሕሪ ዝበሃል ዘሎ ናይ አብይ አሕመድ ካበይ ዝብገስ ምዃኑ political analysis the UAE supports Ethiopia's ambition to gain access to the Red Sea and the Gulf of Aden. Ethiopia has adjusted its strategy by clearly stating its intention to acquire Asab in Eritrea or Zelia in northern Somalia through a memorandum of understanding with Somaliland blah blah ዝበሃል ዘሎ እንታይ ማለት እዩ እዚ ኣብዚ ሓለፈ ናይ ሬድ ሲ ፎረም ወይ ከዓ ከምዚ ናይ ቀይሕ ባሕሪ ናይ ኣፍደገ ባሕሪ ኮንፈረንስ ኢሎም ዝገበሩ ኣብ ኢትዮጵያ እንታይ ኢሎም ፀዊዖም ነይሮም ሬድ ሲ ኤንድ ጋልፍ ኦፍ ኤደን ፎረም ኢሎም ፀዊዖም ነይሮም ስለዚ እንተተኻኢሉ ናይ ኤርትራ ትፎከስ ትዘረባ ናይ ኢማራት ሕልሚ ምዃኑ እዩ ዝነግር ዘሎ ከምኡ ድማ ኣብቲ ሶማሊላንድ ዝፍትንዎ ዘሎ ክልቲኡ ሕልምታት ናይዚ ዩኤኢ ወይ ከዓ ኢማራት ዝበሃል ሃገር ንኢትዮጵያ ከም ፈረስ ተጠቂሞም ዝኸድዎ ዘሎ መንገዲ ምዃኑ እዩ in a few days the self-proclaimed leader of Somaliland Abdurrahman Iro is expected to visit Addis Ababa according to information I have received from the individuals who are close to diplomatic ties. If Ethiopia resumes discussions, the tensions surrounding the memorandum of understanding between Somalia and Ethiopia will reignite. ታይብላሎ ኣብዚ ቀረባ ካብ ኣነ በፅሒኑ ዘሎ ሓበሬታታት እዩ ዝብል ዘሎ ናይ ሶማሊላንድ ንኣዲስ ኣበባ ክኸይድ እዩ እታ ኤምኦዩ ተባሂላ ዝነበረ ደቂሳ ዝነበረ ቴማ ከም ብሓድሽ ክትመለስ ምዃና እዩ ዝንገር ዘሎ እዚ ቴማ እዚ ክምለስ እዩ ክበሃል ከሎ እንታይ ማለት እዩ ምናልባት ነዛ ዘረባ እዚኣ ብኣቢ ባዕሉ ኣብ ካልእ ግዜ ፅቡቅ ገይሩ ተዛሪባ ነይሩ if Ethiopia resumes discussions the tensions surrounding the memorandum consequently እንታይ ብላ ኣሎ Ethiopia has lost international support for its maritime objectives with Somalia has emerged as the winner in the diplomatic rivalry between the two. Okay, Somalia በዲፕሎማሲያዊ ደረጃ ንኢትዮጵያ ዓብላታ ነይራ nevertheless Ethiopia's revised strategy for obtaining maritime access involving waiting for more favorable conditions while escalating tensions in ስለዚ
እዚ ዘረባዚ ናይ ሶማልያ በአንካራ ተወዲዱ በሃል ድነበረ ከም በሐድሽ ይምለስ ከም ዘሎ ክልተ ኤቪደንስ ክበኩም እየ መጀመሪያ let's start with this one Ethiopia's maritime ambition, U.S. endorsement, and the shifting dynamics of Horn of Africa. A pivotal moment unfolds in Ethiopia's quest for maritime access as U.S. Ambassador Erwin Masinga declares Washington's full commitment to supporting this endeavor through diplomatic and peaceful avenues. This announcement not only underscores Ethiopia's aspirations, but also highlights shifting dynamics in the Horn of Africa, where economic ambitions, security concerns, እዚ ምናልባት እዚ ናይ ኣፍደገ ባሕሪ ዝብልዎ ዘሎ ድራማ ናይ ኢትዮጵያን ክትብልዎ ትኽእሉ ኢኹም but there is also a very good plan ኣብ ስምዑ ባህር ኃይል የሌለው ኃይል ከአምስቱ ቤዚክ ዶሜን ሁለት ዶሜን ላይ ብቻ ሶቨርኒቲን የሚከላከል መከላከያ ሊሆን አይችልም በስፔስም በሳይበርም በባህርም ጥቃት ሊያጋጥመን ስለሚችል አንዱ ፋይንዲንግ ይሄ ነበር ባህር ኃይል ማደራጀት እንታይ ዝብል ዘሎ ሓደ ሃገር ልኡላውነቱ ብኸመይ ክሕሉ ይኽእል እንድሕር ኢልኩም ኣፍደገ ባሕሪ ዘይብሉ እንድሕር ኮይኑ ሙሉእ ልኡላውነት ናቱ ክሕሉ ኣይክእልን እዩ ዝብል ዘሎ እዚ ማለት ድማ ብሳይበር ክንከላኸል ወይ ብባሕሪ ማለት ባሕሪ ሓደ ሓይሊ ዘድልየካ ንልኡላውነትካ ንኽትሕሉ ሲ ባሕሪ እንተለካ ጥራይ ባሕሪ እንተዘይብልካ ኮይንካ ፀላኢ ቡክ መፀካ ኣይክእልን እዩ ንኣብነት ኤርትራ ምስ መን ኢኻ ትብላ ምስ Central African Republic دوب يبلا ስለዚ ንዑ ንምክልኻል ብዛዕባ ክትሓስብ ኣይትኽእልኒ ኤርትራ ማለትሲ እቲ ዘረባናቱ ክሳዕ ክንደይ ፍለውድ ምዃኑ ካልኣይ ድማ ኣብ ደገ ባሕሪ ስለ ዘለካ ኩሉ ሪስክ ናይ ባሕሪ ተዓፅኦ ማለት ኣይኮነን ንኣብነት ኤርትራ ካብ ቻይና ከተምፅእ ከላ ኣብ ገለ ሓደ ካልእ ሃገር ፊሊፒን ተዓፂዋ ናይ ኤርትራ መርከብ በዚ ክሓልፍ ኣይክእልን እንድሕር ኢሉ እንታይ ክትገብሮ ትኽእል ኤርትራ ኦፍኮርስ ናይ ፊሊፒን በዚ ክመፅእ ከሎ ክትዓፅኦ ትኽእል ክትብለኒ ትኽእል ኢኻ ካብ ሓሊፍካ ክትገብሮ ትኽእል የለን ነታ ናትካ ጥቃኻ ዘላ ጥራይ ኢኻ ትቆፃፀር ከም ኣፍደገ ባሕሪ እውን እምበር ናይ ካልኦት ሃገራት ክትቆፃፀር ኣይትኽእልን ኢኻ ስለዚ ባሕሪ እንተለካ ሓይሊ ባሕሪ የድልየካ ምክንያቱ ባሕሪ ናትካ ከተውሕዝ ስለትደሊ መሬት ተለካ ሓይሊ ምድሪ የድልየካ ሰማያት ስለ ዘለካ ሓይሊ ናይ ሰማይ ድማ የድልየካ ስለዚ ኣብ ዘይብልካ ነገር ክሳዕ ክንዲዚ ምርሳን ግን ኣጀንዳ ስለ ዝኾነ እዩ ሕጂ ንዓታቶም ጽቡቅ ገይሩ በዚ ገይርኩም ምናምን እቲ ዝጥቀመሉ ሜላ ረዩ እንደ ኃይል በአዋጅ ስናወጣ ከውስጥም ከውጭም ይሽዋል ባህር የላችሁምና ለምን ባህር ኃይል ታደራጃላችሁ የሚል ግን ሶቨርኒቲ ይጠቃል ተብሎ የሚታሰብበት መንገድ ባህር ያላቸው ሳይሆን ባህር በአቅራቢያቸው ያሉም ጭምር ነው ለምን ታዲያ ቻይና ከዛ ድረስ መታ ጅቡቲ ላይ ቤዝ አስፈለጋት ምን አስግቷት ነው ይሄን ያክል እኛ ቀይ ባህር ተንተርሰን እየተኛን ባህር ኃይል ማናደራ ሕጂ ኣብዚያ ረይዎ ቻይና ካብኒ ኩሎም እዮም ከምኡ ዝብሉ ወይ ብምልኣቶም ኢዲየትስ እዮም ወይ ብምልኣቶም ክሕስቡ መዓት እዮም ሓንቲ ካበነ ሓሰውቲ ድዮም ወላ ኢዲየትስ ወላ ስቱፒድ እዮም ኣይ ዶንት ኖ ሓንቲ ክመርፁ ኣለዎ ስለምንታይ ከምኡ ብላ ኣለዎ ቻይና ካብ ኒው ናብ ጅቡቲ ዘምፅኣ ምክንያት እንታይ እዩ ይብላ ኣሎ ገንዘብ ስለ ዘለዋ ረብሓ ስለ ዘለዋ ከፊላ ገዛ ክራይ ቻይና እኮ ካብ ጅቡቲ ካብ ኒው መፅያ ንጅቡቲ ገዚኣ ብሓይሊ መንጢላ ይኮነ ናብ ደገ ባሕሪ ወሲዳ ዘላ ኣሚን እዚ ሰብኣይ እዚ ርእሱ ጥዑይ ድዩ ዝሰርሕ ወላ ይሰርሕና ነይርዳንን እዩ ኣሜሪካዊ መፅያ ዘላ ገዛ ክራይ ከፊላ እያ ተኣቱ ዘላ ኣነ ኩኑ ዱባይ ክኸይድ ከለኹ ኣብ ሆቴል እየ ዝኣቱ ከፊለ ናይ ሓደ ሰብ መሬት ፈንቂልካ ገዝኡ ወሲድካ ወይ ኮንካ ተኣቱ ስለዚ ንስኻ ናብቲ ቦታቲ ክትመፅእ ተደሊኻ ዝኽልክለካ ሓይሊ የለን ልክዕ ከምታ ቻይናን ፈረንሳን ኣሜሪካን ዝገብርዎ ዘለዉ ክራይ ሚሊዮንስ ዶላርስ ክትከፍል ትኽእል እንድሕር ኮይንካ ዮር ዌልካም ክቡኻ ኩሉ እዮም ኤርትራ ብርግፅ ክትበካ ትኽእል ኣይመስለኒ ምክንያቱ ትእመን ሰብ ስለ ዘይኮንካ ግን ኣብ ካልእ ዩ ክን ጌት ሳምቲንግ ነዚ ክትገብር ከዓ እኮ ክሬዲቢሊቲ ክህልወካ ኣሎ ተኣማንነት ክህልወካ ኣሎ እስኻ ንዚ ሰብ እዚ ከኣምኖ ዝኽእል ሰብ የለን ፅላሎቱ ከማን ከኣምኖ ይክእልኒ ኣብዚ ሕጂ ዘለናዮ ደረጃ ምክንያቱ ኩላቶም ኣብ ስልጣን ዘምፅዎ ኢትዮጵያውያን ይኹኑ ዝደገፍዎ ሓይልታት ይኹኑ ኣብ ግዜ ፀገሙ ዝሓገዝዎ ይኹኑ ጠላም ቁፅሪ ሓደ ይወዲ ጠላሚት እዩ ስለዚ ነዚ ዓይነት ኣተሓሳስባ ዘሎ ኣይኮነን ኣፍ ደገ ባሕርኻ ክትቦ ነዚ ሰብ እዚ በቲ ናብቲ ኣፍ ደገ ባሕርኻ ባይ ዘ ወይ እዚኣ ከተስሕቀኩም እያ ሓደ ሰብሲ እንታይ ኢሉ ኣብ ዘሎ ምናልባት ካልኦት እውን ገለ መጠንቀቕታ እንተትቦ እውን ኣይ ምፀላእኩና ምክንያቱ እዚ ሰብ እዚ ንብዙሓት ኢትዮጵያውያን ኣመና ዘቆጥዖም ክእለት ዘለዎ ሰብ እንድዩ ኣበይ ኣላ እታ ቪድዮ ወደይ ጊቭ ሚ ሰከንድ ኣይ ሃቭ ቱ ኣብዚኣ ረኺበ ኣለኹ እዚ ሰብ እዚ ሓደ ካብቶም ትሮለርስ እንዮም ዝብልዎ እንታይ ኢሉ እስከ ፅሒፍ ኣሎ ናይ ፕሬዚደንት ኢሳያስ ኣፈወርቂ ፓሮዲ ዝበሃል ኣካውንት ኣለዎ ፕሬዚደንት ኢሳያስ ኣፈወርቂ ዝብል ሽሙ ግን
ትክክለኛ ከም ዘይኮነ ፓሮዲ ኢሉ ገሊፅዎ ኣሎ ግን ናይ ብሓቂ ንኢትዮጵያውያን ዘቆጥዕ እዩ ዝገብር እንታይ ኢሉ ለስከ forget the rest if Abiy Ahmed filled his bathtub with water and started playing with ships I will not tolerate you أنا قلنا يحقسنني تزرباناتو بتعمي إذا قطعهم تايز بلزلو كأي بحر من رصعية يلوا أبي أحمد أبتا ناتو بانيو ما يمليو مركب يربوكس أوتر إيه أنا خص كتس ما يكون كتس أوراي كلني يزبل زلو أفتو كومنت كلهم ينبقط عدم الوصول كل زي كم زقبر لازم تاي مالتي كم يمدوا لساتهم كا إذا جيت زربا كم زي ترولر سلوزغنا توازاي سلوزغنا يقطعم يجين صباح يكون كاخري يخلو أنا مستزل إيموشنس بريزنت ساس كومي قبرنا لهم نحسوا بلكعكم مثل الزارب زلو أنت يوم زبلسهم إيرترا إثيوبيا بفتهم هفدق بحر كتركب عيتي دلنيا نفس مال لاند كان كيت كلنا أوي زبلس لهم أنت يوم نفس السودان كان كيت كلنا بكينا كان كيت كلنا أوي زبلس لهم أنت يوم لذي إيرترا بفتهم ناتنا صباح عيتي دلنا زبل عابي قصقاسي زكايت لذي next time أنا بتعلق خد خلو maybe we will not care مهنياتو أبنا إيرترا كم تخلو زقدر سباتو بزعم ريال لنا generally أنتين معلومات يزي أبي أحمد كلها لوجيك زفشليو دايما دايلي خاص قبره ሌሎች ኃይሎች ከርቀት መጥተው ለምን ቤዝ ፈጠሩ የአካባቢውን የቀጠናውን ሰላም ለማምጣትና እውነተኛ ኢንቲግሬሽን ለማምጣት በዚህ ስፍራ አቅም መገንባት አለብን የሚል ጥናት አዋጅ ህግ እንደሚያውቁ ተፈጽሟል አድራጊት በሚመለከት ኣብዚ ከባቢ ጸገም ንከይህሉ አቅም ከነማዕብል ኣለና ኦኬ ቀዳማይ ምንጭ ናይቲ ጸገም ናይቲ ዞባ ንስኻ ኢኻ ንስኻን ከማኻ ዝኣመሰሉ ቅድሚኻ ዝነበሩ መራሕትን እዮም ቅድሚኻ መለስን ካልኦትን ነቲ ከባቢ ረቢሾሞ ነይሮም ሕጂ ድማ ስኻ እቲ ዝዓበየ ስግኣት ናይቲ ዞባ ስኻ ኢኻ I mean ask your neighbors ብየማንን ጸጋምን ምንጭ ናይ ኢንስታቢሊቲ ዘይምርቃት ቀዳማይ ኣብ ሃገርካ ህዝብኻ ኢኻ ተሳቕ ዘለኻ ቁጥሪ ሓደ እቲ ካብ ሓሊፍካ ድማ ሓንሳብ ናብ ሶማልያ ሓንሳብ ናብ ሱዳን ሓንሳብ ናብ ኤርትራ ብምግባር ናብ ጅቡቲ ትገብሮ ዘለኻ ቀዳማይ ረባሽስ እዩ ሕጂ እዚ ዝኾነ ምኾነ ክልተ ነገራት ክበኩም እየ ኣብዚኣ ኣስተውዒልኩም ራእይዋ መጀመርያ there was a story ኣብዚኣ ራእይዋ ኣቶ ሲራክ ባህልቢ እውን ሸር ገይርዋ ነይሩ ኢትዮጵያውያን እንታይ ይብሉ ኣለዉ ክትፈልጡ ክትክእሉ ኣለኩም let me give you ኣብዚኣ ሲራክ ባህልቢ እንታይ ኢሉ ፅሒፉ ነይሩ እዚኦም ሰባት እዚኣቶም እንታይ ይደልዩ ከም ዘለዉ መጀመርያ ናቶም ፖሊሲ ክትክል ኣላ ከዛ ኣፍ ደገ ባሕሪ ዝበሃል ዘሎ ዋዛ ከም ዘይኮነ if you want to understand what is going on in the heads of PP leaders you will not go far wrong by you will not go far wrong by reading the Horn Review እዚ ኣርቲክል እዚ ሓደ ጽሑፍ ጽሒፎም ኣለዉ እዚ ኣብ ቴሌቪዥን ዘውፅዎ ዘሎ ኣብ ገለ ዝብልዎ ዘለዉ بتفكر العموم تاي مخانو ارتيكل ام بيبي انا صميق امتي لكم الله لمي شوي انتي كم زبلو زلو ارتيكل اب هورن ريفيو دبل اوت يما زلو بصمقناتا كابين العلي artificial intelligence summarize كبريا زياده ريكم دلو Ethiopia's maritime ambition is Silamalo. Ethiopia's push for Red Sea access is driven by national security, economic needs, regional stability, with Prime Minister Abiy Ahmed framing it as non-negotiable priority for the landlocked nation. ስለዚህ እቲ ናይ ኣብቲ ገባሕር ሕልሚ ናይ ኢትዮጵያ ናይ ብሓቂ ንሃገራዊ ድሕነት ዘገድስ ምዃኑ ድፊት ናቱ ብሃገራዊ ድሕነት ብቁጠባዊ ሕቶ ንቁጠባዊ ተፅዕኖ ማለት እዩ ከምኡ ድማ ሪጅናል ስታቢሊቲ ናይ ዞባ ርግኣት ድማ እዚታት ፕራይም ሚኒስተር ድማ ነዚ ብፍፁም ግደፎ ተባሂልካ ክንገድፎ ዘይንኽእል ቀዳምነት ቅድመ ናይ ቀዳምነት ዕላማ ናይቲ ሃገር ኣብ ደገ ባሕሪ ዘይብላ ሃገር እዩ ኢሉ ስለዚ ላዕሊ እንታይ ኣሎ ዩኤስ ኢንዶርስመንት ኣሜሪካ ብድሕሪ መጋረጃ ኢንዶርስ ጌራቶም ክትህሉ ኣለዋ እምበር እቲ ንሕና ዝሰማዕናዮ ዝኾነ ኢንዶርስመንት ኣይተዋህቦምን ዝኾነ ይኹን ባርኾት ኣይተዋህቦን ኢንዶርስመንት ማለት ባርኾት ማለት እዩ US Ambassador Erwin Masinga explicitly رأيهم يجي تحسوت نادم أبارتكل إزي explicitly supported Ethiopia's maritime aspirations, signaling a shift in the US policy to elevate Ethiopia as a key maritime stakeholder in the Horn of Africa. لازم رأيهم تعاد حسوت ديزر عنايو ديس معنايو بعلم بقى بلهم መንግስቲ ኣሜሪካ ፖሊሲ ናቱ ቀይሩ ነቲ ኢትዮጵያ ሕልምናታ ናይ ኣፍደገ ባሕሪ ትደልዮ ዘላ ኣፍቂዱ ኣሎ maybe ኣብዚ ሓቅነት ተለዎም ኮይኑ ብድሕሪ መጋረጃ ከም ኢልዎም ኣሎ ንበሎ ንሕና ዝሰማዕናዮ ግን there was nothing of that sort ከምኣ ዝበለ ሓበሬታ ኣይነበረን ግን ንሳቶም ኣብ ኣርቲክልስ ናብቲ ናይ ፕሮፓጋንዳ ኣርቲክልስ ናቶም
serious articles ማለት ግን ንፕሮፓጋንዳ purpose ዝጥቀምሉ ዘለዉ እዩ This marks a departure from the past US hesitancy aiming to counterbalance growing Sino-Russian influence in the region. ስለዚ እዚ ድማ ኣሜሪካ ካብቲ ናይ ቀደም ዝነበራ መርገፂ ወይ እውን ርግፀኛ ዝኾነ ደገፍ ዘይነበራ ካብኡ ተኣልያ ሎሚ ነቲ ናይ ቻይናን ራሽያን ዝገብርዎ ዘለዉ ፅልዋ ንዑ ንምምካት ኣብ ጎኒ ኢትዮጵያ ጠጠው ኢሎም ንናይ ኢትዮጵያ ሕልሚ ይሕግዙ ከም ዘለዉ ስለዚ እዛ ሕጂ ዓንተቦ ዘራኽኹም ኣብ ሶማሊላንድ ከይዶም ሓድሽ ንሶማሊላንድ ከም ሃገር ሬኮግናይዝ ክገብርዋ ይደሊሉ ዝብል ፕሮፓጋንዳ ኣብኡ ዳላ ሃገር ሶማሊላንድ ዝበሃሉ ማዓት ፕሮፓጋንዳ እዩ ዘለዎ ሎቢስትስ ኣለዎ በዓል ቲቦር ናጌዶ ገሎዶ ዝበሃል ማዓት ኣሎ ስለዚ ቀፃሊ ምስ ተዛረቡ እዮም ሰብ ቀፂልና ሪጂናል ቴንሽንስ ታይብልሎ Ethiopia's January 2024 Memorandum of Understanding OMU with Somaliland for Red Sea access has escalated tensions with Somalia, Eritrea, and Egypt, who view it as a threat to their sovereignty or regional influence. ስለዚ እቲ ቅድሚ ሕጂ ዝገበርናዮ ናይ ሶማሊላንድ ኣብቲ ዞባ ሽግር ፈጢሩ ምስ ኤርትራ ምስ ሶማሊያ ምስ ግብፂ ቴንሽንስ ፈጢሩ ከም ዝነበረ ዝዝከር እዩ Somalia's alliance with Egypt and Turkey, including military pacts aim to counter Ethiopia's deal. Raising fears of proxy conflict. ስለዚ እቲ ሶማሊያ ኣብቲ ግዜ እቲ ምስ ግብፂ ይኹን ምስ ቱርኪ ዝገበረቶ ዲልስ ናይ ዲፈረንስ ድማ ሓደ ካብቲ ንኢትዮጵያ ሽግር ዝፈጠረላ ወይ እውን ፀገም ክፈጠረላ ዝኽእል ዝነበረ እዩ geopolitical realignment ትብልሎ The US pivot strengthens Ethiopia's position but risks alienating Somalia and Eritrea, complicating regional dynamics. ስለዚ መንግስቲ ኣሜሪካ ናብ ኢትዮጵያ ተፀጊዑ ንናይ ኢትዮጵያ ፕላን ብምድጋፍ ንኤርትራን ሶማልያን ይጠልም ከም ዘሎ ወይ እውን ይገጥፈን ከም ዘሎ ነቲ ናይ ዞባ ፀገም ድማ complicated ይገብሮ ከም ዘሎ Eritrea's alignment with Russia and China, including a Russian naval base deal and Saudi Arabia's investment in Eritrea's as a port, intensify competition for the Red Sea control. እንታይ ይብልሎ ናይ ኤርትራ ምስ ራሽያን ቻይናን ዘለዋ ውግንና ኣብቲ alignment ከምኡ ድማ ራሽያ ምስ ኤርትራ ናይ ናቫል ቤዝ ዲል ገይሮም ኣለዉ ይብልሎ እዛ ዘረባ እዚኣ መበል ካልኣይ ሳልሳይ ግዜ ንሰምዓ ኣለና I don't know ካበያ ትምንጩ ዘላ I wish somebody can confirm this if this is true ኣነ እኮ ፀገም የብለይን with whomever ዲል እንተገይራ ኤርትራ ዘዋፅኣቲ ከም ትገብር ይፈልጥ እየ መንግስቲ ኣብ ኤርትራ ዘሎ ዲል እንተገይሩ ዘዋፅሩ እዩ ከም ዝገብር ያሬት ከማን ይገብርዎ እየ ዝብል anyway ግን ከምኡ ድማ ናይ ሳውዲ ዓረብያ ኢንቨስትመንት እዚኣ ናይ ሳውዲ ዓረብያ ሕጂ ሓሶት ከም ዝኾነ ፈሊጥና ኣለና ግን ኣብ ሓሶት ዝተመርኮሰ ኣርቲክል ምዃኑ ግን ብኡ ክትግምት ትኽእል ኢኻ እታ ናይ ራሽያ ፖርት ዝብል ግን ኣብ ካልእ ናይ ገለ ኣርቲክል እውን ሰሚዕና ነርና መስለኒ ኣብዚ እውን ኣምፅአ ነይረ ሳውዲ ዓረብያስ ኢንቨስትመንት in Asab Sport intensify ስለዚ ነዚ ንኤርትራ ምስ ኣሜሪካ ርክብ ከም ዘይብላ ንሕና ኢና ዘለና ብዝብል ክትክኡ ወይም ዝፍትኑ ዘለዉ Ethiopia's alliance with Djibouti Sport ከም ድማ ኢትዮጵያ ኣብ ጅቡቲ 95% ከም ተገደዱ ብምርጫኦም ዝገብርዎ ዘለዉ ከም ዝተገደዱ ገይሮም እዮም ዝዛረቡ ዘለዉ underscores the urgency of delivering diversifying maritime access to reduce economic vulnerability. ስለዚ 95% ብጅቡቲ ንጥቀሞ ዘለና ነቲ ሃገር ኣበና ከቢድ ስለ ዝኾነ ካብ ወፂና ካልእ መንገዲ ክንደሊ ኣለና of course ብኬንያ ጌርካ ዲኻ ብካልእ ጌርካ ክትደሊ ዝኽልክለካ ሓይሊ የለን እቲ ኣምባሳደር ድማ ነዚኣ ኢልዎም ግን ንሳቶም ኣብ ካልእ ዕላማ ከም ዘለዉ መወዳእታ diplomatic efforts Ethiopia's outreach including the Somaliland MOU Turkey mediated talks with Somalia reflects a preference of dialogue through no resolution though no resolution has been achieved with Somalia ብሓፈሻ ብዙሕ ነገር ይገብሩ ኣለዉ ግን ክሳብ ሕጂ ጭቡጥ ዝኾነ ውፅኢት ከም ዘየምፁ ይነግሩ ኣለዉ በዚ ኮይኑ በቲ እዚ ናይ ኣብቲ ገባሕሪ ዝብል ዕንደራ ሕልምናቶም መሊሱ ይቕፅል ከም ዘለዎን ደጋጊሞም ነዛ ድራማ እዚኣ ይቕፅልዋ ከም ዘለውን ሲራክ ፅቡቅ ገይሩ ፅሒፉ ኣሎ ስለዚ ኣጋይ ነዚ ኩነታት እዚ ፅቡቅ ጌርካ ኣስተፊልካ ምክትታል ልዑል ኣገዳስነት ክህልዎ እዩ ስለምንታይ እዚኦም ሰባት እዚኣቶም ዕላማናቶም ብዙሕ ክኸውን ከም ዝኽእል ቀፂሉ ሓንቲ ኣርቲክል ድማ ተፃሒፋ ኣላ እሳ ድማ we are fundamental America ለንቀነ ዘውፅዎ መግለፂ ረይዎ we are fundamentally shifting our approach to America from one rooted primarily in development assistance to a strategy that prioritizes robust commercial engagement. ኢትዮጵያ ኣሜሪካ ፖሊሲ ናትና ኣብ ኣፍሪካ ዝነበረና ቀይርና ኣለና ኢሉ ብመንገዲ ኣፍሪካ ፌርስ ዝብል ዝወፀ ሓበሬታ እዚ እንታይ እዮም ዝብሉ ዘሎ ድሕሪ ሕጂ ብረድኤትን ብደገፍን ብገለመለን ምስ ኣፍሪካ ዘለና ርክብ ገዲፍና ብናይ ንግድን ብናይ ሓበራዊ ረብሓን ተኪና ኣለና
ስለዚህ ኮመርሻል ኢንጌጅመንት ማለት እንካን ሃባን ኣብ ቢዝነስ ተኮረ ዝምድና ኢና ምስ ኣፍሪካ ክንገብር እንደል እምበር ብረጤትን ብሓገዝን ተፈላለየ ናይ ዴቨሎፕመንት ናይ ምዕባለ ኢልካ ትምህርቲ ዶ ንገለ ንገብሮ ዝነበርና ሎሚ ናይ ቁጠባዊ ሽርክነት ልክዕ ከምቲ ናይ ቻይና ኢና ንኽተል ብምባል እዚ ፅሑፍ እዚ ኣብቲ ቢሮ ኦፍ ኣፍሪካን ኣፌርስ ዝብል ዝፅሒፉ ዘውፅኦ ነይሩ ስለዚ እዚ እውን ነብሱ ዝካለ shifting alliances and policy in America is ዘርእየና ዘሎ ካብዚ ሓንቲ ኣርቲክል ናይ መወዳእታ ክንሪኢና ድሕሪ ኣብቲ ኢንተርናሽናል ዜና ክንሓልፍ ኢና ኣብዚ ሓንቲ ኣርቲክል ወፅያ ነይራ ፎሬን ኣፌርስ ዝብል ናይ ጣልያን ኣብ ናይ ጣልያን ሚድያ ይመስለኒ ኣብይ ኣሕመድስ ዩሮፒያን ቱር ዲፕሎማሲ and shadow of war እቲ ዝግበር ዝነበረ ፈተነ ናይ ዲፕሎማሲ ኣብ ኣብይ ኣሕመድ ኣብ ኤውሮጳ ዝፈተኖ እንታይ ነይሩ ይብላ ኣሎ so Abiy's European tour Ethiopian Prime Minister Abiy Ahmed visited Paris, Rome, and the Vatican to secure political and financial support amid Ethiopia's economic crisis and rising regional tensions. ስለዚ ናብቲ ቦታታት ከይድዎ ዝነበረ ሓገዝ ንኽረክብ ነቲ ናይ ቁጠባዊ ቅልውላው ዘለዎ እዩ ነይሩ ካልእ ግን ነይሩዎ ካልእ ክፋል war rhetoric and Eritrea tensions ስለዚ ሓደ ካብቲ ዝበሃል ዘሎ ኢትዮጵያ ኣብ ቁጠባዊ ሽግርን ካልእ ናይ ባንክራፕሲ ፀገማትን ስለ ዘለዋ ረድኤት ናቱ ደልዩ ከይዱ ነይሩ ዝዓበየ ካልእ ኣጀንዳ ናቱ ግን Abiy's recent statement about securing sea access and mobilizing Jews for war have alarmed Eritrea, with analysis suggesting he probed European allies' reactions to a potential new conflict. ስለዚ ናብ ኤውሮጳ ከይዱ ዝነበረ ደገፍ ናይ ዲፕሎማሲ ናይ ፖለቲካ ክረክብ ነቲ ኩናት ወይ ገለ ክገብር ከሎ እንታይ ከጋጢሞ ይብሎ ነው ዲፕሎማቲክ ኦብጀክቲቭስ ዕላማ ናቱ ኣብ ፓሪስ ክኸይድ ከሎ Abiy met French officials to discuss economic partnership and regional stability, leveraging France's influence in the Horn of Africa. In Rome, talks with Italian leader focused on trade and migration, building a historical Italy-Ethiopia. And ስለዚ ናብ ቁጠባ ዘተኮረ እዩ ዝገበሮ ግን ንፖለቲካዊ ደገፍ ንኽረክብ ካብቲ ዘለዎ ፀገማት ሽፋን ንኽረክብ ይፍትን ከም ዝነበረ እዮም ዝነግሩ ብዙሓት ሰባት ገሊፆም ነይሮም ግን ኣብ እታ ኢትዮጵያ ትበሃል ኣብ ከመይ ደረጃ ከለያ ንከምዚ ዓይነት ኩነታት ከይዘላ ልዕሊ ኩሉ ግን ኣብቲ ዝገሾ ዝኾነ ይኹን ፍረ ዘይብሉ እቲ ሃቂንዎ ዝነበረ መደብ ድማ ካብቲ ንሱ ዝተፀበየ ወፃኢ ኮይኑዎ ብፍሽለት ከም ዝተወደየ ከም ተዛዘመ ዝገልጽ ሓበሬታ ብተደጋጋሚ A third Chinese scientist has been charged with smuggling biological materials into the US, this time coming from Wuhan. Katie McFarland is here with me now. I have to ask you, I've asked you before, I'll ask it again. Does Xi Jinping know about this? Absolutely. Look, it's a total surveillance society. They know where you go, they know which subway you get on. They know what you're having for dinner. They know everything about everybody in China. It is a total surveillance society. But we must know that anybody is coming here by accident on their own initiative. No, they are coming here at the direction of their government. But we must know something about their operation because sometimes ዝብሉ ዘሎ ኣሜሪካ ኩሉ ግዜ ፀገም ክትፈጥር ኣለካ ብፍላይ በዓል ፎክስ ድማ ነቲ ናይ ዎር መሽን ዝኾነ ናይ ኣሜሪካ ናቱ ጎስጎስ ስለ ዝኾኑ እንታይም ዝብሉ ዘሎ ካብ ቻይና ካብቲ ውሃን ዝበሃል ቅድሚ ሕጂ እቲ ናይ ኮሮና ቫይረስ ዝተበገሰሉ ቦታ ቅድሚ ናብቲ ውሃን ግን ካብ ኣሜሪካ ተሰሪሑ ናብ ውሃን ከም ዝኸደ እዩ ዝንገር ስለዚ ሕጂ እውን ሓድሽ ቫይረስ ባዮሎጂካል ዌፐን ይብልዎ ኣለዉ ካብ ቻይና ናብ ኣሜሪካ ከኣቱ ከም ዝተሓዘ እዮም ዛረቡ ዘለዉ ኣጋይን እዚ ድራማ እዚ ምስ ቻይና ዘለዎም ኩነታት መመሊሱ ዝብርትዕ ዘሎ እዚ ናይ ብሓቂ መንግስቲ ቻይና ዝገብሮ ዘሎ ዲል ምስ ሓተታኸ ኦፍኮርስ ኢላቶ መንግስቲ ቻይና ማለት ነፍሲ ወከፍ ኣብ ቻይና ዘሎ 1.4 ቢልዮን ህዝብናቱ እንታይ ቆሪሶም እንታይ ተደሪሮም ዝፈልጥ ኢሉ ኣሜን እዚ ሕጂ ንሳ ከም ፀርፍያ ናይ ሰርቬይለንስ ሃገር እያ ትብል ዘላ ግን ብልሒ እዩ ን1.4 ቢልዮን ህዝቢ እንታይ ቆሪሶም እንታይ ተደሪሮም ክትፈልጥ ዝኽእል ቴክኖሎጂ ዘለዎ ሃገር ሓያል ሃገር እዩ ስለዚ ብሓፈሻ ንሳቶም ዳርጋ ቁልዕ ዝኾነ ናይ ፅንኢ ፕሮፓጋንዳ አንጻር ቻይና As we stopped them at the border, we found them, we discovered all three of them. So we know what's going on, don't we? Yeah, but how many got away when we weren't looking at the border, when we had an open border? You have to wonder who else has gotten in. Look, I look at this and say, Sun Tzu was a famous Chinese philosopher thousands of years ago. እጂ እቲ ጎስጓስ ድማ ዶብናትና ክፍት ኮይኑ ምን ይመፀና ኣሎ እንታይ ይመፀና ኣሎ ክንፈልጥ ኣይንኽእል ኢና እቲ ሕቶ ኣብ ርሑቕ ዘሎ ፀላኢ ክደልላካ ውሽጢ ዓዶም ክንታይ ኣሎ It's day 5 of the riots in Los Angeles and they're spreading. We've seen protests in New York, in Chicago, in Austin, in Dallas, and in Tampa. But Donald Trump is not backing down. He is doubling down. He is sending more security personnel to LA. And not just any personnel, these are active duty Marines. Basically, these are soldiers of the US military, some 700 of them. They're stationed at a base in California, New York, in كم تري ولا لهم أنت عبد الحرية زلوا باكجراوند أب أمريكا زقاتم زلوا يزي
ላይክ ኣሜሪካ 5 መዓልቲ ገይረሎ ኣብ ካሊፎርኒያ ከም ዝራዮ ዕግርግርና ሓትሕዶም እናተቃፀሉ ኣብ ካልእ ቦታታት ኣብ ካልእ ሕጂ ድማ ኣብ ኒውዮርክ ኣግሬሲቭ ኩነታት ይኸይድ ኣሎ ኣብ ካልእ ቦታታት እውን ኣሎ እንታይ ዘርእየካ ኣብ ኣሜሪካ ዘሎ ኢንስታቢሊቲ ዘይምርግጋእ ኣብ ምሉእ ኤሮፓ እውን ዝረአ ዘሎ እዩ ምክንያቱ ኣብ መንጎቶም ዘለዎምን ዘይብሎምን ኣብ መንጎ ድኻታትን ሃብታማትን ዘሎ ጋፕ እናዓበየ ይኸይድ ኣሎ ብፍላይ ኣብ በዓል ኣሜሪካ ሰብ እናሰርሐ ንምንባር ይኸብዶ ኣሎ ኣብ ዩቱብ ከትኩም ኣብ ቲክቶክ ከትኩም ረእይዎ 8 ሰዓት 12 ሰዓት 14 ሰዓት እናሰርሕኩም ምንባር ከቢድ ንዝብሉ ደቂ ኣንስትዮ እናበኸያ ደቂ ተባዕትዮ ድማ እናማረሩ እዚ እንታይ ማለት እዩ ሰብ ሓካይ ስለ ዝኾነ ይኮነን ዝወድቕ ዘሎ ኣብ በዓል ኣሜሪካ እናሰርሐ ገዛ ክራይ መኻልስ ኣሎ ናይ ትምህርቲ ዋጋታት ናይ ሕክምና ዋጋታት ገለመለ ኩሉ ነገር ላዕሊ ስለ ተተኮሰ እቲ መናብሮ እቲ ደሞዝ ድማ ብኡ መጠን ስለ ዘይከይድ ሰብ ልዕሊ 2 ሽፍት ንላዕሊ ክሰርሕ ኣይክእልኒ እቶም ሃብታማት ድማ ኣብ ዓመት ክንደይ ቢልዮን ውስኻሎ ሃብትናቶም ረዮ ስለዚ ብስራሕካን ብጉልበትካን ጥራይ ክትወፀሉ ዘይትኽእል መድረኽ ተበፂሑ ዘሎ እዚ ኩነታት እዚ ድማ ሓደ መዓልቲ እቲ ሲቪል አንሬስት ወይ እውን እቲ ኣብ መወዳእታ ኣብታ መፅሓፍ ናይ ከመይ ገይሮም መንግስታት ይህነፁን ይወድቁን ትብል ናይ ሬይ ዳልዮ መፅሓፍ ስቴጅ 5 ካብ ስቴጅ 5 ክሳብ ስቴጅ 6 ዘሎ እዚ ምልክታት እዚ ከም ዝረአይ ዝነግር ምክንያቱ ህዝቢ ኣብ መንጎ ዘለዎምን ዘይብሎምን ኣመና ጋፕ እናዓበየ ምስ ከደ ፖላራይዜሽን እናዓበየ ምስ ከደ ኣብ ንሓትሕትካ ሲቪል ዎር እዩ ዝጅምር ኩናት ንሓትሕትካ እቶም ዘይብሎም ንኣብነት ኣብዚ ካሊፎርኒያ እንታይ ተራእዩ ኣሎ ናይ ኣፕል ድኳን ይስረቕ ናይ ገለ ድኳን እቶም ዘይብሎም ድኻታት ሰይሮም ኣትዮም ሰሪቆም ይወፁ በካሜራ ክቅድሑ ይኽእሉ ክተሓዙ ይኽእሉ ክእሰሩ ይኽእሉ እዮም ግን ማስክ ገለ ገይሮም እቲ ዝሓሽ ኣማራፂ እሱ ክብሉ ይጅምሩ ማለት እዩ እዚኻ እንታይ የደረየካ ውድቀት ናይ ሓደ ሲቪላይዜሽንስ ዘተንብህ ይብሉ እቶም ኪለታት ዶናልድ ትራምፕ ግን ብብዝሒ ሰራዊት ኣምፅኡ ንኩሉ ነገር ክቋፀሮ እየ ብምባል ሕጊ ናይቲ ሃገር ዘይፍቅደሉ ነገራት ክገብር ይፍትን ኣሎ እዚ ድማ ተወሳኺ ዶናልድ ትራምፕ ካብቲ ማንዴት ካብቲ ናቱ ሕጋዊ ስልጣን ወፃኢ ስልጣን ክጥቀም ከም ዝኽእል እቶም ዴሞክራትስ ድማ ናብ ውልቀ መላኺ ገፁ ይኸይዳሉ ናበሉ ይኸስዎ ኣሎ ኣገይን ኣብ መንጎቶም ዴሞክራትስን ሪፐብሊካን ዘሎ ጋፕ ድማ እናገፍሐ እናዓበየ ዝኸይድ ዘሎ ውፅኢት ናቱ ድማ ነቲ ሃገር ንሓዋሩ ሓንቲ ጥርንፍ ዝበለት ሃገር ንኸይትኸውን እዩ ዝገብር ብግምጣሉ ኣብ ቻይና ክንከይድ ከለና all the stories are about business. In Comac now, by 2029, the company intends to reach an annual output of 200 C919 narrow-body jets. To what extent will that bolster its position against what remains this duopoly? Simple. That's 200 fewer airplanes that China will buy from Boeing or Airbus. It's math. It's math. And when they do 250 or whatever later on, it'll ቲያትሪዋ ዘለኹም እዛ ነፈርቲ ተፍሪ ካምፓኒ ናይ ቻይና ድሮ እቲ ነፈርትናታ ብዝቐልጠፈ ኣብቲ ዕዳጋ እናተዘለየ እናዓበየን ይኸይድ ኣሎ እንታይ እዮም ዝርዩ ዘለዉ ክልተ ካምፓኒ ነዚ ናይ ኤቪዬሽን ኢንዱስትሪ ዶሚኔት ገይሮም ነይሮም ኤርባስ ዝበሃል ናይ ኤውሮፓ ቦይንግ ዝበሃል ድማ ናይ ኣሜሪካ ክልቲኦም እዚኣቶም ድሌቶም ይገብሩ ነይሮም ከም ኤርትራ ተፀልዮምካ ድማ ዝኾነ ስፔር ኣይንሸጠልካን ኢና በይንኻ ብዘይ ኣየር ንበር ይብሉኻ ኩሉ ነገር ይዓፁኻ ታንክስ ጋር ቻይና ኣብትገይ መፅያላ ራሻ እውን ኣብ ክንዲ ናይ ቻይና ደረጃ እኳ ይኹን እምበር ናታ ናይ ጉዕዞ ነፈርቲ የፍርዩ ኣለዉ ኢራን እውን ይፍትኑ ኣለዉ ስለዚ በዓላቶም ብዝገብርዎ ዘለዎ እገዳ ነቲ ዕዳጋ እናሰፍሐ ከም ዝኸይድ ይገብርዎ ኣለዉ ሓንቲ ክልተ ካምፓኒታት ጥራይ ዘይኮነስ 10 ካምፓኒ እንተለዋ እቲ ዝበለፀ ምክንያቱ ኣማሪፅካ ክትገዝእ ትኽእል ልዕሊ ኩሉ ድማ ኣሜሪካ ካብ ዘይትቋፀሮ ሲስተም ክመፅእ ከሎ እቲ ሲስተም ነቲ ዕዳጋ ክሳዕ ክንደይ ኣብ ምርግጋዕ ዓብ ተራ ክህልዎ ከም ዝኽእል ናይዛ ነፋሪት እዚኣ ምምፃእ ወይ እውን ኣብ ዕዳጋ መታው ድማ ነቲ ዘሎ ዲማንድ ነቲ ዘሎ ቁፅፅር ወይ ከዓ ዶሚኔሽን ናይዘን ክልተ ሃገራት ናይዘን ክልተ ካምፓኒታት ናይ ኤውሮፓን ናይ ኣሜሪካን ናብ ካልእ ሽፍት ከም ዝገብር ይገብሮ ኣሎ ቻይና ድማ ነቲ ናታ ኤርላይንስ ካብዚያ ካምፓኒ እዚኣ ብቐዳምነት ክገዝኡ ከም ዘለዎ ትገብሮም ኣላ ቻይና ድማ እቲ ዝዓበየ ዕዳጋ ናይ ነፈርቲ ስለ ዝኾነ ኣብ ርግፅ እዛ ካምፓኒ እዚኣ ኣብ ቻይና ካልኦት መወዳድርቲ ከተፍርያ እቲ ናይዚ ዓውዲ እዚ ቻይና ዶሚኔት ክገብሮ እያ ክንብል ከለና ነዚ ረእይዎ ሕጂ world where drones are no longer just toys but key players in the technology of the future. In the heart of China, there was an exhibition that took the breath away from even the most experienced engineers. Drones that can fly, swim, and think for themselves. Robots with intelligence like something out of science fiction. And drone battles at speeds beyond imagination. This isn't the future. This is Drone World Congress 2025. Are you ready to see what the world has in store for tomorrow? እዚ ትሪእዎ ዘለኹም ናይ ድሮን ሾው እዩ ኣብ ቻይና ሚን this is fascinating beyond words ካብ ቃላት ንላዕሊ ክትገልፆ ቃላት ከማን ይውሕደካ እዚ ቴክኖሎጂ እዚ ሓደ ካብቲ ኣብ ኤርትራ ዓብ ቦታ ክወሃቦ ዘሎ ወይ ንመፃኢ ስለምንታይ ምስቲ ምንኣስ ናይቲ ሃገርናን ምስ ዘለና ፀጋታትን ስፍሓትን ምስ ዘለና ቅርፂ ናይ ሃገርናን ድሮናት ዓብ መፍትሒ ክገብሩ ከም ዝኽእሉ
رأي هاللخم دحال تيجي تكبار قصي لك بتصح عندي جن إذا كل من قد عرب ربع كاب أسمران نفاسيت ملغت تقبر ماكينة كل الكاب تبل حمت درون ايربورت هاد لي قال لي اسلا لي لابوشتي 10 دقائق دي 5 دقائق نبرتها بتصحديلات مصكا امين incredibly كابتي نفاسيت ندبر بيزن زلو ابت جرام لعل زلو حمت درون زبيزاناتهم ملعبيلا تسكم ابيلا ماكينه يدليكا نفاريت يدليكا ايربورت يدليكا حفا بيلكا اب حدا بوتا توردلكا how practical this is نحنا مستقبوتات مستزلنا واحد حزبي مستزلنا صقاتات كترو يخلها ولا نايت بحرنا قال مكوتصار درونات نيرترا لعلا قداسي كون again ناتي حلمي كل جيد نقراكم زلو ناي دروناتن ناي سولارن كلتا عبيت فابريكاتات كنهنس كنكلالنا نزيان ندحر غيرنا ايرترا بإلكتريك نفسها كتكل تخليها صحيح لنا مرمار تبل نفسه كفسب دمنا نات سولار بانل تلو ابغزا بنفسه إلكتريك كمان شو يخل سلازي ما نمسك كسألونا يكلني ناتي حلمي أجيركم يا قدم حجي أنا زي صار حجزا دحر 10 عمد دحر 10 عمد قبل على ناتا سولار زلوا ماكينة بسولار بإلكتريك كار ماكينة جزيخة أبكبا باسع كفتيل كابا كل جزيرة رسنلو ترانكويلا كتنبر تخليها بريليانت شيوات كتنبر تخليها كميلكم حسابه مالت أب حجركا تصبغ زي محلام أنا سنفنات رايزريو قال سبالو تصبغ تحلم كان لخص السعد مسلو نعاها تصبغ زي ملكتكات وغينو جو هيد نعنا قد أب إيرترا أب عشدي أب باسع بحنتك عصعو ولا كاباسع كابتك تما 10 كيلومتر رهيقة سب زي بلبوتها أب أجا زي سريحة بسولار غيره لتش داي متصني تبلني خا قالي تبلني خا رجعت راي بعد الخاسر هيك ابا تراون كل وقت نبرت غلزهم درونات لو خادمات تدليو كاب كتما السوم كم تقول كام زخا ساينس فيكشن هيكونن نصبح نقود بصح حلمي زنقركم زلهم كم زنات الحلم زلكم صحافو بتوم نات الحلم تقول خا صحافو سمعكم يدلينا عخاتكم ازي ناي درونات تكنولوجيا بتشاينا قلنا عالم زقرمه يخوين زلو نعنا اللي دا يكون تكنولوجي زين صغيري زخيد زلو سلازي دحري 5 عمد ازي نورمال نغير يكون نعداغا درون كسدد يخا اكن دقال عاد سدد درون سديكا كابندا عند هايله دكان زبيزا وصلو زلو اذا درون حزات لك تمصيات بلو عند هايله دكان كيدا دما افكرن مالتي صغيله دبلكم دلو كابا ابوي هايله نتا درون صغيلوا ابا خلا كريك مزغبرا تريلا نغزا باندا خرنت وتاكا مالتي بس مراخمو از كوني this is a reality fiction ايكونن because this exists already now تري والله مابزي ስለዚህ ካብ ኣብ እንደሻሂ ኣዚዝካ ታድሮን ነቲ ካፕቺኖ ሒዛ ኣብቲ ኩርሲ ተብፅሓልካ ኣብ ሬስቶራንታት በፅሒ ዘሎ ቴክኖሎጂ እዚ ምስ ግዜ ክመፅእ ናብ ኤርትራ እቲ ቴክኖሎጂ ድማ ብዝረቐቐ ዝዓቢ ዘሎ ስለዚ ኣንጻር ቴክኖሎጂ ኣይንኸይድ ሕልሚ ይሃልወና ፖዚቲቭ ሕልሚ ይሃልወና እናበልኩ ናይ ሎም ኣርእስቲ ኣብዚኣ ነዛ ናይ ቴክኖሎጂ ኩድየ ነዚኣ ጥራይ ስምዑላ እዩ You see what's going on, even again, the traditional banking system. All of a sudden, now there's an ETF that you can do this, and there's another way you can do it. You know, they were reluctant adapters because I think they view a lot of these technologies as a threat to this, right? I went to Wharton. I graduated in 2000, conventional business school, banking at the time. You know, there's a lot of guys I know that, you know, smart guys, good enough, whatever it is, but you know, they're making a lot of money to do not a lot of work, pushing paper across the desk, and I think. So many of these things. ወድኑ ዶናልድ ትራምፕ ዝብለኩም ዘሎ ቢትኮይን and crypto technology ንዓለምና ዶሚኔት ክገብራ ወዲ ፕሬዚደንት እዩ እዝኒ ናይ ፕሬዚደንት ዘለዎ እዚ ስለዚ ክሪፕቶ is here to stay ባንክታት ከይፈተው ናብ ክሪፕቶ ተደፊኦም ይኣቱ ከም ዘለዎም ተቀደም ዝነጽግዎ ዝነበሩ ሎሚ ንሳቶም ቶም ቀዳሞት ETF ገይሮም ከምዚ ገይሮም ካስቶ ክትገብር ትኽእል ኢኻ ገለ ዝብል ዜና መዓልታዊ ንሰምዕ ዘለና ከይፈተው የማትዮም ዘሎ ንድሕሪት ድምለስ ነገር ይብለኩም ኣሎ የለን ይብለኩም ኣሎ مخرو سميكم سقمت توسيتكم نهيوتكم نستدراكم تطقموا ليتس جو ባህር በርም ቢመጣ ኢትዮጵያ ትቀጥላለች ያኮርፋል ባንዳሚውን ባንዳ ይሆናል እንቁላል የሚቀቅል ይቀቅላል ኢትዮጵያ ትቀጥላለች አገሪቱ ወደፊት ነው የምትሄደው ትፈርሳለች የሚለው ስጋት ምናልባት ሚዲያው ምኑ ተጋኖ ፈረሰች ሲሉ የፈረሰ አውቆ ነው ማፍረስ የሚፈልገው ነው የፈረሰ የሚል ቢፈርስ ነገር የለም አንዳንዱ ሰው በቃ አብይ አህመድ ከመጣ በኋላ ኢትዮጵያ ፍራጂሊቲ ልትፈርስ ምናምን የሚባል ወሬ ከሚዲያ ላይ ለቅሞ ያወራል ለ20 ዓመት በላይ ያለውን አይተን ኢንዴክሱን ብሬክዳውን አድርገን ፍራጂሊቲ ውስጥ ነው የቆየነው ባህር መቼም እዛ ሀገር ክትፈርስ ትኽእል እያ ትብል ዘረባ እቶም ካድረታት ናይ ኣቢ ወይ እውን እቶም ፕሮፓጋንዲስትስ ናይ ኣቢ ኣመና ኣናዊፃቶም ዘላ ኣርእስቲ እያ ብርግፅ ክትፈርስ ምዃና ስለትረኣዮም ዘላዮም ሓጎስ ጎጽ ዝብሉ ዘለዉ እምበር ክፈርስ ዘይክእል ምዃኑ እንድሕር ተኣምን ኮንካ ብዛዕባ ምፍራስ ኣይትዛረብን ኢኻ እዚ ኻ እንታይ ዘርእየካ ኢትዮጵያ ክትፈርስ እያ ዝብል ሰብ ካብቲ ዝርእዮ ዘሎ ኩነታት ተበጊሱ ዝብል ዘሎ ኢትዮጵያ ብየማንን ፀጋምን ኩናት እግርግር በዚ ዘይተፈትሐ ግድላት ዘይተፈትሐ ዝተሸራኸረ ነገራት ብኩሉና እንተሪኢኻ እቲ ሰብ
እቲ ኩነታት ናበይ ገጽ ክቕጽል ንዝብል ክትፈርስ ትኽእል እያ ዝብል ድሓር ካኢለኩም እያ ክንደይ ግዜ እዛ ሃገር እዚኣ ቅድሚ ሕጂ ክንደይ ግዜ ፈሪሳ እያ ስለዚ እንድሕሪ ሕጂ እውን እቲ መንግስቲ ክፈርስ ይኽእል ኢሉ ገምጊሙ እቲ ሰብ ኣብ ክውንነት ኣብ ታሪክ ተመርኩሱ ኣብ ክውንነት ተመርኩሱ ዳ እምበር ካብ ዜሮ ተበጊሱ ይኮነን ከምኡ ዝብል ዘሎ የግዳስ ንሳቶም እዚኣ ክትፈርስ እያ ትብል ፕሮፓጋንዳ ካብ ኤርትራውያን ዝመፀት እያ ኢሎም ክሸጥዋ እዮም ዝፍትኑ ዘለው ንሳቶም ከምኡ ይብሉ እቲ ኩነታት ግን ኣብ ባይታ ነዚ ዝመስል ዘሎ Mohammed bin Zayed, Emirates flight, stop transporting a drone to Ethiopia. EU, United Arab Emirates responsible for genocide in Ethiopia. Mohammed bin Zayed committing genocide in Ethiopia. كم تريوا ዘለኹም ነቲ ኤሚሬትስ ዝብል ኣብ ኣፍ ደጊኡ መፅኦም ሰላማዊ ሰልፊ ገብርለው ተወለድቲ ኣምሓራ ወይ ከዓ ናይ ፋኖ ደገፍቲ ኣብ ኤሮጳ ማለት እዩ ኣብ ለንደን ተኻየደ እዚ ለንደን ዘሎ ናይ ፋኖ ሓይሊ ናይ ብሓቂ ብጣዕሚ ፅቡቅ ዝኾነ ኦርጋናይዜሽን ዘለዎ ካብቲ ኩሉ ናይ ፋኖ ምንቅስቃሳት ኣብ ለንደን ዘሎ እቲ ዝበለፀ ኮይኑ ይስማዓኒ ክንሪኦ ከለና ነዚ ኤሚሬትስ ዝብል ብራንድ ድማ ቤላ ገይሮም እዮም ደም ዝፅይቕዎ ዘለዉ ኣብ ኩሉ ድማ እዩ እዚ ናይ ኢማራት ኣካይዳ trust me ኣብ ቀረባ ግዜ ኣብ ፀገም ከጋጥሞም ከም ዝኽእል ግምት ኣለኒ ምክንያቱ ኣካይዳ ናቶም ምስ እስራኤል ሕግብግብ ዝብልዎ ዘሎ ጠቕላላ እቲ እስላማይ ዝበሃል ተቐደም ተስፋ ናይ ኣስላም ሃገራት ተስፋ ኢሉ ክገልፃ ሰብ ጀሚሩ ነይሩ ሕጂ ክሪኦ ከሎ ግን ምስቲ ኣብ ቀዛ ዝግበር ዘሎ ኣብ ጎኒ እስራኤል ዝኾንዎ ዘሎ ኣብ ሱዳን ዝግበር ዘሎ ኣብ ሱርያ ዝግበር ዘሎ ኣብ ሊብያ ዝግበር ዘሎ ኣብ የመን ዝግበር ዘሎ ኣብ ኩሉ ምስ ረኣይዎቶም ህዝቢ እስላም ኣመን ተኸተልቲ እምነት ምስልምና ነዚ ሃገር እዚኣ ናይ ብሓቂ ብሕማቅ እዮም ዝጥምትዋ ዘለው እስላም ድሕሪ ጠቕላላ ነዚ ሃገር እዚኣ ብሕማቅ ክጥምትዋን ክገጥፍዋን ጀሚሮም ብኤሮፕ ብቱሪስት ናይ ኤሮጳ ጥራይ ክትነብር ትኽእል እያ ኢልካ ክዝረብ ዝኽእል ኣይመስለንን ብሓፈሻ ግን እቲ ረብሓናቶም ክሳብ ሕጂ ፅቡቅ ከይዳ ኣሎ ከም ንሪኦ ዘለና መክሰብ ኣብ ርእሲ መክሰብ እዮም ዘለዎ ግን ኣብ ሎንግ ተርም እቲ ዝኸድዎ ዘሎ መንገዲ ክትንክፎም ከም ዝኽእል ኢና ንርኢ ዘለና እዚኦም ሰላማዊ ሰልፊ ዝገብሩ ዘለዉ ድማ ነቲ ናይ ኢማራት ኣካይዳ ዓብይ ሓደጋ እዮም ዘውድቑሉ እዚኦም ምክንያቱ ኤርላይንስ ምስ ጆኖሳይድ ርክብ ከም ዘሎ ኣብ ዝሓለፈ ተጋሩ ከምኡ ገይሮም ይኸስዎ ነይሮም ሕጂ ኣምሓሩ ሱዳናውያን ከምኡ ሰላማዊ ሰልፊ ይገብሩ ሶማላውያን ኣንፃሩ ከምኡ ሰላማዊ ሰልፊ ይገብሩ ብዙሕ ህዝቢ ከምኡ ሰላማዊ ሰልፊ ይገብር ስለ ዘሎ እዞም ሰላማዊ ሰልፊ ዝገብሩ ዘለዉ ከዓ ጠቕላላ ነቲ ኣብ ኢማራት ዘለዎም ረብሓታት እናገደፍዎ ክኸዱ እዮም ስለዚ ኢማራት ምናልባት ካብዚ ሓደ ነገር ፅልዋ መፂዋ መንገዳ ክትቅይር ትኽእል ትኸውን ባት we don't know እቲ ኣብ ባይታ ንሪኦ ዘለና ናይ ኢትዮጵያ ግን ነዚ ይመስል ጻድቃን ስለከረምክበት ወክ ስለከረምክበት ችግር የለውም ብለን ከም ንሪኦ ዘለና ጻድቃን ናብ ምስቲ ፊልድ ማርሻል ወይ ከዓ ኤታ ማጆር ዝብልዎ ዘለዉ ሓለቓ ስታፍ ናይ ሰራዊት ናይ ኢትዮጵያ ብርሃኑ ጁላ ይራኸቡ ከም ዘለውን እቲ ጻድቃን ዝበሃል ኣብ ናይ ኣቢ መንኮርኮር ዘሎ ኮይኑ ምስቲ ናይ ኣቢ ኣጀንዳ ዝጣበቕ ዕላማ ዘለዎ ኣብ ኣሜሪካ ዕረፍቲ ወሲዱ ስትራቴጂ ናቱ ኣቃኒዑ ብሬክ ናቱ ወሲዱ ሓንጎላ ኣቃኒዑ 2-3 መፅሓፍቲ ናይ ተንኮል ኣንቢቡ ተመሊሱ ዘሎ ወውልሲ ምስታ ናይ ባሕሪ ትብል ዘላ ፕሮፓጋንዳ ምስ ኣቤላ ፊት ዝገብር ዝኽእል እዩ ነቲ ብትግራይ ዝተገበረ ፍሹል ፈተነ ናቱ ወዲቑ ካብኣ ተሳዒሩ ንድሕሪ ተመሊሱ ሕጂ ኣብ ኢትዮጵያ ምስቲ ጌታቸው ረዳ ኮይኖም ክልቲኦም ኣጀንዳኦም ንቕድሚት ክደፉ ላዕልን ታሕትን ይብሉ ኣለዉ እቲ ሕቶ ድማ ንግዜ ክንገጥፎ ኢና ኣብ ትሕቲኦም ዘለው ዝተሰለፉ ጀነራላት ኣለዎም ሓደ ካብኡ ድማ እቲ እዚ ናይ ኣብ ደገ ባሕሪ ዝበሃል ኣጀንዳ ዝያዳ ክደፍእሉ ዝኽእሉ ንሳቶም ምዃኖም ምግንዛብ የድሊ ግን እቶም ተጋሩ ነዚኦም ሰባት እዚኣቶም ስቕ ኢሎም ይርኢዎም የለውን እቲ ሜይንላንድ እቲ ናይ ትግራይ ፖለቲካ ገማሚዖም እንድዮም ኣብ ብዙሕ ነገራት ቆፃፅዮም እዮም ምክንያቱ ሙር ዝኾነ ኣሰላልፋ እንተለዎ እቲ ትግራይ ነቲ ናይ ኣቢ ኣጀንዳ ከገልግል ስለ ዘይክእል እቶም ኣብ ትግራይ ዘለዉ ግን ነዚ ነገር እዚ እናተዓዘቡ ዘድሊ መልሲ ህብዎም ኣለዉ እዮም ምፅላም ጀሚር ኣይተፈለየም ጌታቸው እንዲያም 9 ኪሎ ሜትር ኮይኑ ዘዋግእ ሰብ ይረአየ ፍሩይ ዝኾነ ሓሰታት ክሕዝ ዘሎ ንዓይ ገሪሙ ነይሩ ወደ ሸብር እውን ሓቢሮም ሕዚ ኸይዶም ኣሎ ክርሞ ይግባእ ዋላብ ናይ ጣልያን ግዜ ባንዳታት ተነሩ ግለሰባት እዩ ሕዚ ግጥምና ምስ ባንዳታት ናይ ትግራይ ኣብዚኣ ትሪኡ ኣለኹም ድሞ ብናይ ከላሽን ርሕቐት እታ ናይ መጀመርያ ውግእ ብስናይፐርን ብካልኦትን ተወቂዑ
ተወቂዕ እንዳሃሎ ተወቂዕ የለ ተጋዲሉ ሕዚ እውን ዘለዎ ከባቢ ጸላእቲ ትኩረት ዝገብርሉ ከባቢ ናብ ሸዋ ከይድካ ንምውጋእ ወይ ከምቲ ዝብልዎ ነገራት ምግባር ኣይኮነን ጸላእትና ሕዚ እውን ዓይኖም ትግራይ ዘሎ ህዝብና እውን ኣብ ዝተፈላለየ ናይ ኣይዲፒ ካምፕ ዘሎ ግዴታ ክውደው ኣለዎ ከከም ዓቕሙ ለሚንካ ዝምለስ ነገር ዘይክእል ይኽእል ውዕል ፕሪቶሪያ ከም ንሪኦ ዘለና ግዜ እንዳሓለፈ እዩ ኖርማሊ ሕዚ ንሕና መሬትናን ኣብ ጸላኢ ዘሎ ህዝብናን ይሳቐ ከም ዘሎ ዋላ ህዝቢ ወልቃይት ኣብ ጨንቀት እዩ ዘሎ ኣይኾንን ዝበሉ ይቕተሉ ኣለዉ ህዝብና እንዳሞተ ስኺልና ንሪኦ ነገር ኣይህሉን እዚ ድማ እቲ ናይ መጀመርያ ስራሕ ብሰላም በትውዕል መሰረት ኣብ ቅድሚ ዓለም ኢና ተዋዒልና እዚ ክትግበር እዩ ዝሓትት ዘሎ ተመራርሓ ታብላ ነግለጋ ብስሩ ብናቶም ወጪ ዝኾነ ይኹን ዓወት ክመጽእ ይኽእል ብናይ ካልእ ሰብ ወጪ እዮም ዓወት ከምስዎ ዝደልዩ እታ ሕዚ እውን ክደግሞ ዝሓስቡ ሰብ ሻዕብያ ክነግለጋ ብስሩ ብናቶም ወጪ ዝኾነ ይኹን ዓወት ክመጽእ ይኽእል እዚ ክንቲ ተቐይሩ ዘሎ ፖለቲከኛ ነበር እንዲሁ ኣብዚ እዋን እዚ ታኦም ከስርሑ ኣብ ሚድያ መፂኻ ምግዓርን እታ ዝነበረቶ ክብሪ ምቕታልን ጥራይ ኮይኑ ዘሎ ምናልባት ቀዋሚ ደሞ ስለ ዘሎ ናይ ፖለቲካ ሕልሚ ዘለዎ ድዩ የብሉን እኳ ክትፈልጦ ይትኽእል ኢኻ እቲ ዝብላ ዘሎ ዘረባ ግምጥል እንተዘብላ ነይሩ ብልሒ ምዃና ኣይተረድኦን ሻዕብያ ብገንዘቡ ክዋጋእ ኣይደልን እዩ ዝብለካ ብገንዘብካ ብናትካ ፃዕሪ ክዋጋእካ ዝኽእል እዩ ዝብል ዘሎ እንዚኻ ብልሒ እዩ ዝበሃል بخالق عنقا لأنكن أبي أحمد برتاتو ينقساقس نيرو ناب إرترا شعبيان مزاكم على نايلوم يبتون بروباغانديست ناتو يقبرون نيرم سي إرتراينس كنتاي بلوم نيرم يا أسوار توسخ دلينا سلزلنا أمتسوه أمتسوه تأسوار سلزلنا زلو أمتسوه يخمان بنال بعد دمج يخمنا لهم أسوار حدشتي دلينا سلزلنا بمبال أشكال على تساويتهم لهم سلزي نتزلو كنتات نزي زلو ناي صمد منفس نمسبار كل عينة بروباغندا يم زغبرو زلو تخالي جنرال ناتوم زبلو زلو خا ابز سمعوا لنكنه نسخه كاله مدرك توهيبو له سرحو بارتي ولا نحنا نتخلو وتدراو منغستي ولا حزب تግራይ ናተ እዩ ከም ሓድረን እዩ መንግስተ እዩ ኢሉ ንዝመረጾ አነ ኢንተርናሽናል ጀነራሊ أنا international general كوينة نايتي بيلف ملشة كون هيدل ده general نت international ثم ناب بيلف ودونا يلزولو نايتي بيلف ملشة هم تقول يضغطنا أنا international general هاي مالتي international general دبهال انتهي انترناشنال جنرال الكازر باخه زخونه دحان انتهي ممكن بلوكم اناتم كندي جنرال زلوات هاغرانا كوي لكم يكد محجي اذا جنرال تبل قالسي ابزا ايثيوبيا تبال هاغر اي دون نو مانك بخميم دبصحوا انتهي تا غداي مالت اذا انت بزرانا هجزسي توم جنرالاتهم زحشو زياتهم تباهيلهم يم قصال نزيوم زحولا برهان جولا بعلو ابسنكوف زلو سبي كتريا خلغا بالفጫትን በገለና ድከቱ ጸጊብ ዘሎ ሰባይ እጅ ድማ ንዝበዓል ጻድቃን ዶገሎዶ ታይላ ሓድሽ ጀነራል ስለዚህ ማዕበልዮም ወላቶም ናይ ትግራይ ማዓት ጀነራላት ኮት ኩይናት እንታይ ገይሮም ኮሪና ኢና ገምጊሞም ዞም ኩሎም ጀነራላት ተነይሮም ኮይኖም ኩይናት ታይ ካውኒ ክግምግሙ ይኽእሉ ነይሮም ወላ ሓንታይ ገምገሙን በሚሊዮናት ነዛ ቪድዮ እዚኣ እንታይ ለመስከውጽ የማለው هذا ب5 مليون تقتلنا يم زبلو كندز مليون اقتلكا كم زيالكا كتتحاوفن كتسعى من تخينكا قدم شجركا دي تفتح زنبركا نمتاي كوينات يدليكم علونا تبالكا سلامتاي تكوينا شعو كتفتح زي كالكا many questions very few answer بلو حتوتات مليو عاد حتو يزلو ملكسجن يلن كن نشاتهم حنتا اجندا يزلاتهم نزيا ناي صمدو تبحال دلا منفس تغلالا كم بتنالنا زبل اكايدا بيمان صقامن عتيقوم سرحلا زلو يم سمعوا مابزي حدا نايتي اباد 4 كيلو زلو
ፕሮፓጋንዳ ሓድሽ ቻነል ናይ ሚድያ ዘሎ ይመስለኒ እዚ የላፈኛታት ኃይልታት መቀለን አስመራን ዝተጀመረ ጽምዶ ዝተባሃለ ምንቅስቃስ ዝተሰረዘ ውድብ ህወሓትን ምምላስን መስዋዕቲ ህዝብ ትግራይ ንምሕንሻሽን ዓሊሙ ዝግበር ዘሎ ከም ዝኾነ ተሓቢሩ እዚ ሓበረ ፖለቲከኛ ታደለ መንግስቱ ምስትካል ናብ ዝነበረ ጻኒሒት ኮይኑ ሕሉፍ ታሪኽ ህዝብ ትግራይ ተረሲዑን ተደምሲሱን ዝካየድ ጽምዶ ናይ ዕብዳን ይኽብል ሓቢሩ ኣብ ክልቲኦም ኃይልታት ዝግበር ጽምዶ ጥፍኣት ዳምበር ንኽልቲኡ ትግርኛ ተናጋሪ ህዝብ ዝረብሕ ከም ዘይኮነ ዝሓበረ ታደለ ኩናት ክወልድ ዝኽእል ሓደገኛ መንገዲ ክብል ሓቢሩ መጀመርያት ዘረባናታ ትሪእዎ ኣለኹም እዚኣ ጋዜጠኛ ናይ ሓደ ቴሌቪዥን ስቴሽን እያ ኣብ ትግራይ ክንደይ ብሄር ኣሎ ምስ ህዝቢ ትግርኛ ጥራይ ዝውክል ከም ዘይኮነ ይፈልጥ ርእይቲ እቲ ተንኮልናቶም እንታይ ክገብሩ እዮም ዝፍትኑ ዘለዉ ሓደ እቲ ኣብ መንጎ ዝክልቲኡ ህዝብታት ዝግበር ዘሎ ዝምድና ክበትክዎ ይደልዩ ኣሎ ካልኣይ ካብ 4 ኪሎ ጠቕላላ ተቐባልነት ኣይረኽበን ኣሎ እንድዩ ናይ ስግኣት ምንጭ ኮይኑዎም ዘሎ እንድዩ ካልኣይ እንታይ ይብላ ኣሎ ኣብ መንጎ ክልቲኦም ኣብ ትግራይ ካል ህዝቢ ኣለዎም እዩ ኤርትራ ግን ናይ ትግርኛ ሃገር ጥራይ ከም ዘይኮነ ይፈልጡ እዮም ግን ደይ መደይልካ ከመይ ጌርካ ነቲ ፀገም ብሓደገኛ መኣዝን ተቕርቦ ምንታን ሰብ ከይቅበሎ very sad ኣብዚኣ ግን ተጋሩ ካብ ካል መንገዲ ጽቡቅ ገይሮም እንዲኦም ዝምልሱሎም ዘለዉ እምበር ኣብ ይድላይ ይጎረ ብልጽግና ይድላይ ይጎረ ኢሳያስ ውረድ እምበር ኣብ ይድላይ ይጎረ ብልጽግና ይድላይ ይጎረ ዝብል دحان بعد زقوام زي أنا إرتنا بلتقنا قوامية رفع مامي أخوينا تنبايزوي تقوم رتبهال تاركو تبهال رفع مامي أخوينا ونياتو فيه هزم تحاويل خمسة يقول وضل مستن عرضه الثاني هزي إرترا هجرنا في إرترا نبي سبحات سعنور تقارنتي بقوام درجة مثلا عرضه الثاني سكعم قلت على هزي إرترا تقبل له هجرنا في هزي إرترا حتى قلنا إذا شين تقبل له هذا حاله ليه قبل نزول تقال لي تشجعش قوي ترفيتي ويكعبت سعود نور حنتا نعم تفيدي حق سكعم زي قوام إحدانا أو هجرية مثلا تقول كل حاجة وكنا ذهبنا حلاي ولدنا شعوب فلسطين يمضي مثل هذا يفلتن السيء جورو كهول بيدكوا فعلي إرترا ولا أم بعدنا نقول ولا تقدر يشوف أو يحمل إرترا هجرنا في إرترا هذا خد السجارة صني أنا خدمت أنا خليني إرترا ما يبحك إذا قرب زي عينة تي تمدوك ساعة كندي بقلة تجارو كيدو خمسة ولا بزي خاطف فلت نقطة لابزي زبل كون أبزو بعض معبد زلوا بوليتيكاوي كونتات عزيو مسجئيو مالت كابزي تبجس كاتجراي مس إرترا تجور زلا ركب ويك أخو خوني خليو بأكتيفيسات تجمر زلا ركب نعم جسات ويك أنا حيلتات نفتن عدة هزمر زلا حيلتات كعب يخليو زبل قبل وسيدهم كم عب يسقط زر له كونتات على كينات ممز تجراين إرترا نحب ركب فدي منسي كينات كمز يخليو تبهيلو يزحسب بعض حز زوسد زلا بفلاك عندنا تجراي أجنس تجراي تطوزول حيلتات بخم يوم ستنتنو ومسيدة تحيزو تجراي مسكورة بتزول واركب كم أنفت استتحز حدش نجار على لو تحزن العلو زلنا نهاجر نت أجندة عند حرد حيز أخت مزت وغينا أفتهز بون سمعتون حرد أخوينو بتنقرها بتعدتات كخم يزر بيرترا زلوا قداك الرئيخ اللي تجراي أيكونون نهاجر كوينا خطوة صعبتي بيعون تعري هذه دقائق عدو خينا نقد كتل زد اللي سرعات يزولوا طفأت تجراي نزم السرات هاجرون نتيلو لهم زلعل لهم ممسي تتححزوا خاب إثيوبيا خمس الناس خل جوانز حزي أو إثيوبيا زولوا سرعات نتهزبي قطع مثل ذيك قالوا بصحة حيلتات برتاوي مع السرعات قال على علم زك على حيلتات فتيرهم على سلازم حيلتات زياتهم توشتهم زجوروا ولو تن ممتاز زجوروا على سجديفهم إجنس سجراي نقصد له فوق أي جوروا من دو زبل حسابوني العليمهم زجود زي تحس كذا. ماشي. زوا بوليتيكا هونتات عمي يقاير يزلوا. ياو تتبقسو نايتم سرعتات بحرين دي زولدو زلو بحرتهم سرعتات يزولدو زلو أبسلام نربحنا أبسلام أجندة حزبي أبزنك أساق السرعتات تقوينكي زين كم زعينت معبانتات ولا يولدون متزيبلكي كن كم زقين متعامي زرب شغنتات يفتر قرب حازي يكون عند غربي زود صصر رب حازي عن عنتو يزوركم سلام لمعات ديمقراطية زخوني يكون بوتا أب زخوني بوتا يحلو سلام تلبس باوندري إلا تصدق بوليتيكاون دبلوماسيون كتابون ركبات انتليو باوندري يتفي أوروبا كتفي يلا نكت باوندري you don't feel فرنسا يكونكي جرمن كونكي منهم you don't see any difference أبز ريلو يكايد كيف تنقص مع معركة ناس غير مزفتروا جن أبانا زلوا من قسقاس
ውልቃዊ አስፓይሬሽን አለው ዝስቆልካ ዘይርድእኪ ጥዑይ ዘይመስል ማለት ካብ ጥዑይ አእምሮ ዘይፍልፍል ስኢልካ ዓቢ ታሪክ ሰሪሑ ከምዞም የንብቡ መናእሽናሽ መጽሓፍቲ አፄ ምኒልክ ከም ዝኮነ ሰሪሖም አፄ ይሰክር بزخونه تزربا ريتوتات ناي استفላለዩ ክንሰምዕ ስለ ዝኾነ ናይ ጽምዶ ሪአክሽንስ ኣካል ናይዚ ኩነታት ስለ ዝኾነ ቦገን ተጋሩ ዝበሃል ዘሎ استفላለዩ ሓበሬታታት ክንሰምዕ ጠለብ ወይ ከዓድሌት ሃገርነት ትግራይ ካብ ኢትዮጵያ በቀንዱ ፈተና ክወጽሖ ከም ዝኽእል ናገለጽካሊ ነርካ በአንጻሩ ግን ካብ ኤርትራ እንቅፋት ክወጽሖ ይኽእል ይዝብል ሕቶታት ኣለው እዚ ጽቡቅ ታይም ዝብሉ ካብ መጀመርያ ትሒዙ መንግስቲ ኤርትራ ከዓ ሻዕብያ ትግራይ ሃገርነት ክትጠልብ አይደልን ነይሩ አይደልን ተኸልዕሉን ብስሩ አይደለም ነይሩ ህወሓት ክጣይሽ ከለው ያው ዝመጽኦ መንገድ ዝፍለጥ ስለ ዝኾነ ዝብል ኣሎ ሕዝቡን እንትኾነ ከም ቀንዲ ነጥብ ዘልዕልዋ ህንጸት ሃገርነት ኤርትራ ወይ ከዓ ህንጸት ሃገራውነት ኤርትራ ኣብ ሞት ትግራይ ወይ ከዓ ትግራይ ኣብ ዘለ ምጥፋእ ትግራይ ምስ ኢትዮጵያ ከም ተቀድም ዘልካዮ አሰሚሌት ኮይና ኢትዮጵያ ኮይና ክትተርፍ ትግራይነት ከነጽና ሰርሐ ይመጽኡ ስለዚ አንተ ዛ ፕሮፓጋንዳ ዚያስ መኒ ምሂሮም ወደይ አታተም ኣብ ትግራይ ገለስ ተማሃርኩም ሰባት ኤርትራውያን ተሎም ዝኾነ ቤት ትምህርቲ ዝኸትኩም ኣብታ ናይ ቤት ትምህርቲ ናይ ትግራይ ካሪኩለም ኣላ ዲያዛነት በዚያ ኤርትራውነሲ ኣብ ጽሊ ወይ ከዓ ኣብ ሞት ኣብ መቃብር ናይ ተጋሩ ይከውን ዝብል መኒ ምሂሮም ነዘርባዚ ኣነስ ብጣዕሚ ዝግረም ኩሉ ግዜ አንቱም ሰባት ከም ዝበሃል ነገር የለን እዚ ኣብ ርእስኩም ዝፈጠርኩሞ ጽንጽዋይ በዓልኩም እዩ ላይክ ንሓደ ድሙስ ከም አንበሳ ጌርካ እንተሪኻዮ ማለት ኣብ ዓይኑ ኣብ ርእስኻ አንበሳ ኮይኑ ይክራየካ እዚ ጸገም እዚ ኣብ ኤርትራውያን የለን መንግስቲ ኤርትራ ኣብ ቤት ትምህርቲ ይኹን ኣብ መንእሰይ ይኹን ኣብ ሰዋረብ ኩሉ ከይደ እዛ ትብልዋ ዘለኹም ዘረባ የላ እስኻትኩም በዓልኩም ትህወሓት ዝበሃል መራሕናትኩም ዲዋላት ኤሊት ናይ ትግራይ ንኤርትራውያን ንኽጸልኡ ንኤርትራ ንምጥፋእ ንኽሰርሑ አንጻር ኤርትራውነት ንኽትሰርሑ ዝነገረኩምን ዝመሃረኩምን ትምህርቲ እዚ somebody has to tell these people ሓደ ሰብ ክነግሮም አለ ኣብ ኤርትራ መጽሓፍ የለን እዚ ትብልዎ ዘለኹም ኣብ ቤት ትምህርቲ የለን መንእሰይ ናይ ኤርትራ ይፈልጦኒ ንስኻትኩም ግን ኣብ ትሕጽበት ኣእምሮ ኣብ ንኤርትራ ንምጥፋእ ዝግበር ዝነበረ ንኤርትራ ስለምንታይ ትጠፍእ ኣላ ኢልኩም ንኸይተሓቱ ኤርትራውነት ኣብ መቃብር ናትኩም ዝተሃንጸ ኢሎም ስለ ዝመሃርኹም ቀጻል ኣማልሓስኩም ተወቀጠ ዘረባ ካባኹም ኢና ንሰምዓ ዘለና ዘረባ እዚኣ እዞም ሰባት እዚኣቶም ገለ ሽግር ኣለዎም ብፍላይ እታ ጽምዶ ገለ መለ እቲ ጽምዶ እኮ ንዓኹም ይቐንዲ ዘገድስ ንሪኦ ዶ የለና ንትጸገምኩም ከመይ ገይሩ ሓራ መሬት ዶላ ገለ ኢሉኩም መዓት ሰራዊት ሃንፂፁ ኣብ ናሕትሕትኩም ኩናት ክእትወኩም ዝደሊ ዘሎ but for whatever reason ንመጀመርያ ኤርትራ ተገዲሳ ጠለብ ስለ ዘቕረበት ንጽምዶ ይመስለኒ ከምዚ ኦቨር ሪአክት ዝገብሩ ትሪ ግን እቶም ዝሓቱ ዘለዎ ደይመደይ ኢሎም ነቲ ጽምዶ ከፍርሱ ዝደልዮም ምምላስ ግን የድልዮም እዩ እስከ ደሓን መልስኻ እዚ አንጻር ዝሓዞን ዓመታት ዝመጸን መደብ ስለ ዝኾነ ካብ ኢትዮጵያ ጥራሕ ዘይኮነስ ካብ ኤርትራ እውን ሃገርነት ዝልሕቱ ክነልዕል ከለና ካልእ ፈተና እዩ ዘሎ ከመይ ኢኻ ትሪኦ ክንጹሩ ዝግብኦም ነገራት እናነጸርና ንኽድሕራ እዚ ክንውጋዕ ከለና እውን ኣብ መጽናዕቲ ኣብ ዶክሜንት ዝኾኑ ጽቡቕ እዩ ትግራይ ብዕቱ ሃገርነት ኣልዒላ እናገጠመትስ ፊት ንፊት ኤርትራውያን መጽኦም ሃገረይ ትኾኑ ዝበልሉ ግዜ የለን ስርዓት እዩ ጽንሕነት ስርዓት እውን ይብለካ ዘለኹ ብፕሮግራም ደረጃ ሃገር ንኸውን ሃገርነት ጠልዩ ንዝመጸ ህዝባዊ ግንባር ወሎ ህግደፍ መጽኡ ዝገጠሞ ኣሎ ዶ ዝወቕዖ ኣሎ ዶ ዓጅድግፍዎን ካልእ ነገር ክኾን ይኽእል እዩ ብርግጽ እቲ ዘረባዚ ብምንታይ ክንገልጾ ንኽእል ኢና ኤትኒክ ፌደራሊዝም ኣየድልን ዝብል ብተደጋጋሚ ካብ መንግስቲ ኤርትራ ተገሊጹ እዩ ተላዒሉ እዩ እዚ በታኒ ክብትን ይኽእል እዩ ናብ ሓደ የምጽእ ብዙሕ ብሔር ብሔረሰብ ስለ ዘሎ ኣየድልን ዝብል ዚሩይቶም እዩ ኣይተሃውን ይትብሎምን ተረዲኻ እንደለኻ ሃዳዊ መንግስቲ ኣየድልን ንብል ኣለና እኮ እዚ ሩይቶታት እዩ ናብ ግጭት ግን ከተወካ ይብሉን ሓደ እሱ እዩ ዝጸንሐ ካብዚ ተወጊሱ ትትብሎ ዘለኻ ፖለቲካዊ ትንተናታት ይመጽእ ይስምዑ እየ ማለት ኣብ ትግራይሲ ከም ዓዲ ጠጠው ተይላስ ኣብ ኤርትራ ዘሎ ስርዓት ኣይደልን ዝብል ትንተናታት ይሰምዕ ብበዝሒ ማለት እዩ አንጻር ድሌት ይውሉ ዝብሉሎ ናይ ኤርትራ መንግስቲ ኣብ ኢትዮጵያ መጽናዕታት የልዩ ዘሎ ኢኮኖሚያዊ ረብሒ ግን ህዝባሊ ግዜ እዩ መንግስቲ ኤርትራ ኣብ ኢትዮጵያ ዘሎ ጠማምታ ክቕይረሉ ወይ ለዛ ምን ኣነ ህዚ ምክንያቱ
ዝኾነ ዓይነት መንግስቲ ናብ ኢትዮጵያ ክሳብ ዝመፀ እዋን ኤርትራ ሓደጋ ምዃኑ የረጋግፅ ኣሎ ተረዲኻኒ ኣብ መንግስቲ ብምቅያርስ ኣብ ናይ ኤርትራ ዘሎ ኣጀንዳ ብዘይካ ኢፒአርዲኤፍ ዝገብሮ ብዘይገድስ ግን ኣብ ናይ ኤርትራ ልኡላውነት ብዙሕ ክስታይ ኣብ ሕቶ ምልክት የእትወን እቶም ካልኦታት ክነውግዐሎም ንኽእል ኢና ሉላ መቸም ኣይሆፕ ሓደ መዓልቲ ምዚ ትንታኒ ቻት ክንገብር ወይ እውን ፕሮግራም ክገብር ተስፋ ገብር ሪዝነብል ዝኾነ ሎጂካል መልሲ ዝመልስ እዚ እዩ ካልእ መፍረስቲ ድማ ስምዑ ብዚ ድልየት ናይ ህዝባውያን ሓድነት ትግራይ ናይ ትውድብ እዩ ካብ ምንታይ ዝነቅል ተልካኒ ካብ ተስፋ ምቁራፅ እዩ ዝነቅል ተስፋ ምስ ቆረፀ ኣብ ኢትዮጵያ ዘለዎ ተስፋ ምስ ወደአ ናይ መረፃ ቦርድ ተስፋ ምስ ወደአ ይናኸረረ መፂት ጽምዶ ናይ ኣፈኛታት ወይ ናይ ኣክቲቪስታት ጥራሕ ተዝኾንስ ንምንታይ ናይ ምስራዝ መዓልቲ ምሳእኸለ ጽምዶ ኢሎም ማዕዲ ጽምዶ ተባሂሉ ጉንበት ሰለስተ ጀሚሩ ክስረዚ ምስተባሃለ ንሰሜን ገጽና ዝብል ዘረባ መፅዩ እጂ መሰረቱ እቲ ጽምዶ ጽምዶ ዝቃወም ኣካል የለን ሓደ ትግራይ ኣይትረክብን ንጽምዶ ነቲ ሕጂ ጽምዶ ዘሎ ተይኮንኩስ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን ዝህሉ ርክብ ዝቃወም ትግራዋይ ኣሎ ኢለ ኣይግምትን ጥዑይ እንተኮይኑ ማለት እዩ እዚ ጽምዶ እዚ ግን ናይ ሕወሓትን ናይ ህግደፍን ጽምዶ እዩ ፖለቲካል ጽምዶ እዩ ማሕበረሰባዊ ወይ ህዝባዊ ጽምዶ ኣይኮነን ወይ ክልተ ዓድታት ዝገብሮ ጽምዶ ኣይኮነን እንታይ ደኣ ክልቲኦም ኣብ ስጋኣት ኣትዮም ኣለዉ ሕወሓት ንቐፅል እቲ ርእቶታት እያ ክትሰምዕ ፎረን ፖለቲክስ ሚድያ ዝገበርካዮ ፃንሒት ነይሩ ንሱ እንዳሰማዕኮ ፀኒሐ ምስ ኤርትራውያን ኢንተርቪው ዝገበራ ሆርን ፖለቲክስ ዝገበራ ፕሮግራም ብዛዕባ እዚኣ ስምዕዋጅ ፅቡቅ ዝኾነ ቃለ መሕተት ጌርካ ኣለካ ካብኡ ንዕኡ ስዒቡ ግን ካብ ዝተዋሃቡ ርእቶታት ነይሮም ብፍላይ ብወገን ኤርትራውያን ብሚድያ እውን ኤርትራውያን ስለዝኾነ ዝተዋሃቡ ርእቶታት ነይሮም እዚ ንህዝቢ ንሕተሳን እዩ ካልእ ፀገም የብሉ ኦረዲ ናይ ውዕል ኣልጀርሱን ዝጓንፀና ነገር ኣይኮነን ትብል ኣለካ ከመይ ገይሩ እዩ እዚ ንህዝቢ ይብል ዶር እዩ ኦረዲ ኮ ብውዕል ኣልጀርስ ሓንፂፁ ዝሓደረ እዩ ስለዚ ዘላቕ ሰላም ክፍጠር ንክእል ኮይኑ ውዕል ኣልጀርስ ኣብ መሬት ክትግበር ኣለዎ ዝብል ሓሳባት ክንፀባረቕ ኣሎ እዚኣ ናብ ደረጃ ዓለም ዝግበሩ ውዕላት ኢና ክነምፃእ ደልየ ዘሎ ናይ ውዕል ፕሪቶርያ እውን ስዒቡና ከምቲ ዝበልካዮ ህዝቢ ነንባዕሉ ይፋለጥ ደቡ ደረቱ ኣብ ምንታይ እዩ እንስሳቱ እንታይ ይውዕላ ሳብ ምንታይ ይፋለጥ ንብዙሕ ዓመታት ንዘመናት ዝነበረ ህዝቢ ስለዝኾነ ውዕል ኣልጀርስ ሕጂ መፅኡ ይኮነ ንባዕሉ ዝጥረሉ መሬቱ ሳቅዲሙ ይፈልጦ እዩ ራይወት እዚ ህውተታ ዝበሃል ነዚ ዝመስል ህውተታ ክበሃል ከሎ እዚ ዝመስል ህዝቢ መሬቱ ይፈልጥ ይብላብላ ቢኤስ ቦልሽት ዝበሃል እዚ መንግስታት እዮም ዶብ ናይ ሃገር ዝፈልጡ ክልተ መንግስታት ድማ እንተደይ ተረዳድዮም ናብ ሽምግልና እዮም ዝኸዱ ኣይዶኖ እቲ ሕጊ ኣብቲ ዓዶም ከመይ ዝሰርሕ ይርዳእንን ያነ ክልተ መንግስታት ተደይ ተረዳድዮም በቴሪቶሪ ናቶም በመሬት ናቶም በዶብ ናቶም ተደይ ተረዳድዮም ናብ ቤት ፍርዲ ይኸዱ ቤት ፍርዲ ምስከትካ ድማ ቤት ፍርዲ ስምዒታትካ ኣይኮነን ዘንብብ ጭብጢ ኣቕርብ እዩ ዝብለካ ኣበየ ኣሎ እቲ ጭብጥታት ናትካ እዚ ዶብ ናተይ ምዃኑ ናተይ ትብሎ ዘለካ ንዑ ዘረጋግፅ ጭብጢ ኣለካ ዶ ይብለካ ኤርትራ ጭብጥታታ ኣቕሪባ ኢትዮጵያ እውን ጭብጥታታን ስምዒታታን ኣቕሪባ መብዛሕትኡ ስምዒት እዩ ነይሩ ዳትስ ድማ እቲ ውሳነ ክወሃብ ከሎ ንኤርትራ ዓሚፆም ኣብ ገለገለ ግን ኣብ መብዛሕትኡ ኤርትራ ንፁር ዝኾነ ዶኩመንት ስለ ዝነበረ ነቲ ዶብ ዝገልፅ ኣብ ዝተፈላለየ መድረክ ዶባት ናይ ኤርትራ ናይ ክልቲኦም ገዛእቱ ሓይልታት ዝተገብረ ውዕላት ስለ ዝነበረ ኤርትራ ዶኩመንት ነይርዋ ዶኩመንት ሒዛ ቀሪባ ኢትዮጵያ ኣብቲ ዋነቲ ዓለም ምሉእ ምስኣይ ነይሩ ኤርትራ ደጋፊ ነበራ ሕጂ እንታይ ክገብሪ ውዕል ኣልጀርስን ውዕል ፕሪቶርያን ውዕል ፕሪቶርያ ክትማርኽ ኢልካ ከይድካ ኢኻ ዝደለኻ የፈርም ተባሂልካ ኢኻ ትፈሪምካ ውዕል ኣልጀርስ ግን ካሊእ ነይሩ ውዕል ኣልጀርስ ሓይሊ ነይርካ ሰራዊት ነይርካ ዓለም ኣብ ጎንኻ ነይሩ ኣብቲ መጋባያ ድማ ኩሉ ዶኩመንትኻን ጭብጥኻን ከተቕርብ ዕድል ተዋሂብካ ዝኣክል ግዜ ተወሲዱ ኣብ ውሽጢ ብሓንቲ ነፋሪት ወሲዶም ከምዚ ናይ ካብ ጅቡቲ ሰቂሎም ፕሪቶርያ ሳውዝ ኣፍሪካ ኣምፅኦም ንዓፈርም እዚኣ ወረቐት እዚኣ ኣይኮነትን እዚኣ ከማ ኣይኮነትን ነራ ናይ ኣልጀርስ ኣብ ቤት ፍርዲ ቀሪቡ ኣብ ሄግ
ተሸማጊሎም ተጠበቆም ቆፂሮም ኩሉ ዶክመንት ተቅሪቦም ፍርዲ ተዋሂቡ ስለዚ እቲ ዲስካሽንስ ኣብዚ እጅ ስምዖ እቲ ውዕል ፕሪቶሪያ ነዝን ዋላ ትድምልስ ዘሎ ስምዖ ናይ ውዕሊ ኣልጀንስ ብጣዕሚ ብዙሓት ክፍተታት ዘለዎ ከምቲ ዝገለፅካዮ ብዙሓት ብዓለም ለኸ ዝግበሩ ውዕልታት ሽርሒ ዝተመልኦም ናትና ናይ ሃገርና ዋላ ናይ ኢትዮጵያን ናይ ኤርትራን ጥራሕ ከይኮነስ ናይ ካልኦት ዓድታት ኢንተረስት እውን ስለ ዝሕወሶ ኩሉ ግዜ በቃ ብሽርሒ ዝፍፀሙ እዮም ንቐፃሊ ከምቲ ዝገለፅካዮ እውን እቲ ጎንፅታት ከመይ ይቕፅል ናይ ባዕሎም ረብሓ ኣብዚ ከመይ የረጋግፁ ዝብሉ ጉዳያት ምዕራባውያን ብደንብ ገይሮም ሓሲቦም ዝሰርሕዎ ነገር እዩ ስለዚ እቲ ናይ ውዕሊ ኣልጀርስ እውን እንተሪኢኽና ተመሳሳሊ ብዙሓት ክፍተታት ኣሎ ዋላ ብወገን ኢትዮጵያ እውን ክንገብሮ እናተገበአና ዘይገበርናዮም ብዙሓት ክፍተታት ኣሎ ቅድሚ ሕዚ እናገለፅና መፂና ኢና እቲ ናይ ሕዚ ምስ ኤርትራ ጀሚርናዮ ዘለና ብፍላይ ከም ህዝቢ ተጀሚሩ ዘሎ ርክብ ብዝምልከት ሕዚ እቲ ናይ ውዕሊ ኣልጀርስ ብዝምልከት ዘሎ ምልከታ እንታይ እዩ ገሊኦም ተወሲኑልና እዩ ብወገን ኤርትራ ተወሲኑልና እዩ ዝብል ኣሎ ብወገን ትግራይ ከዓ ዋላ ይወሰን ግን ኣይተጠረረን ኢና ንዝብል ኣይተጠረረን እንተዝጥረ ኣብቲ ጥረራ እኮ ባይዘወይ እቲ ጥረራ ኮሚሽን ኣብ ባይታ ሪኡ ንኣብነት ክልተ ገዛ ብሓደ ዝመቅል እንተኮይኑ ባዕሉ ናይ ምስትኽኻል ማንዴት ኣለዎ ሕዚ ትዋና ግን ንሕና ነልዕሎ ዘለና ብዙሕ ግዜ ኣብዚ ጉዳይ እዚ ንሕና እውን ብዕቱብ ስለ ንሰርሐሉ እታ ሓንቲ ኣይተጠረረትን እያ ብሓሳብ ተሰመረ መስመር እምበር ኣብ መሬት ወሪዱ ተግባራዊ ዝኾነ ውዕሊ ኣይኮነን ሓንቲ እዚኣ ኢና ንብል ዘለና ብካልኣይ ደረጃ ህዝቢ እውን ድሌት የብሉ ብወገን ትግራይ ዘሎ ናብ ኤርትራ ክኸደ ይድለን ካብ ኤርትራ እውን እኮ መዓት ዝኣተው መሬታት ኣለዉ ንሳቶም እውን ናብ ትግራይ ከመፁ ይደልዩን እዚኦም ክልቲኦም ህዝብታት ብሰላማዊ ሰልፊ ከይተርፈ ገሊፆም እዮም ድልየቶም ማለት ሶ ዘይተጠረረ እንተኮይኑ ናይ ክልቲኡ ህዝቢ ድልየት እውን እንተዘይኮይኑ እዚኣ ብምንታይ እያ ትዕረቕ በቃ እቲ ህዝቢ ኦሙ እምኑ ደረቱ ደቡ ኩሉ ስለ ዝፈልጥ ባዕሉ ሽግልና ከኣል ይኽእል እዩ ኣብ ህዝቢ እዚኣ ትበሃል ፀገም እውን የብሉ እቲ ህዝቢ እንተሓቲቱ እኮ ግዴታ እውን እኮ ኣወሲንካ እቲ ህዝቢ ሪፈረንደም ኣወሲንካ እኮ ትወስዶ እኮ ብሓፈሻ እቲ ዝብልዎ ዘለው ናይ ብሓቂ ካልእ ድራማ ክፈጥር ዝኽእል ምዃኑ እምበር ሓደ ውዑል ካልኣይ ግዜ ሳልሳይ ግዜ ክትዘራረበሉ የብልካን ኦፍኮርስ ህዝቢ ክዘራረብ ኣለዎ ገለ ግን ተዘራሪብካ ክትረዳዳእ ስለዘይከኣልካ ገጅፍ ኩናት ተኻይዱ ድሕሪ ገጅፍ ኩናት ድማ ሽምግልና ተገይሩ ሓደ ነገራት ክልቲኦም ወገናት ክረዳዱ ስለዘይክእሉ መዕለቢ ተገይሩሉ ተባሂሉ ነቲ መዕለቢ ተቐቢልካ ውሳነ ናይቲ መዕለቢ ትፀገም ግን ኣብ መንጎ ሃገራት ዝግበር ውዑል ከብዩ ፖሊስ የለን ዘተግብር መብዛሕትኡ ግዜ ሴኪሪቲ ካውንስል ክገብር ይኽእል እዩ እዚ ግን ብኣርቢትሬሽን ኮርት ኦፍ ኣርቢትሬሽን ስለዝኾነ ዳንነት እዩ ነይሩ ስለዚ እቲ ኮርት እቲ ውሳነ ዳይክብ ዝኽእል እምበር ኤንፎርስ ክገብሮ ይክእልን እዩ ስለዚ ሓደ ካብቲ ዲሌማ ድማ ካብኡ ዝመፅእ እቲ ድራማ ማለት እዩ ንቐፅል ብሓቂ ንምዝራብ መንግስቲ ኤርትራ ናይ ሰላም ሓይሊ ምዃኑ ኢትዮጵያ ጥራሕ ዘይኮነት ዓለም ፈሊጡ እዩ ዘሎ ኣብ ዝኾነ ዓለም ተኸይድካ መንግስቲ ኤርትራ ንሰላም እዩ ዝሰርሕ ንልማት እዩ ዝሰርሕ ዝብል እምነት እዩ ዘሎ ኣብዚ እዋን እዚ ብሓቂ ንምዝራብ ነዛ ቪድዮ እዚኣ ርዮም ገሊኦም ሓደ መዓልቲ ክስሕንዋ እዮም ዝብል ቪድዮ ርየ ነይረ ኣብዪ ኣሕመድ ዝግድሶ ሰብ ኣይኮነን ሓደ መዓልቲ ቁማር ክበልዖም ከም ዝኽእል ኢሎም ምክንያቱ ምስ ረብዑ ዝግደስ ጠላም ሰብ ምዃኑ ምግንዛብ የድሊ በት ኤኒወይ እቲ ድራማ ይቕፅል ስለ ዘሎ ሓንቲ ብዚኣ ክልተ ነገር ክንሰሚዕና ኣብዚ ኻ ንቐፅል ከም ፕሬዚደንት ስለ ዝኾንካ ከም ፕሬዚደንት ናይ መሰጋገሪ መንግስቲ ኢልና ከነፈላልጠካ ዝሓሸ ኢሎምኒ ኣነ ከዓ ይብሎም ዝህዝብና ሴንሲቲቭ እሞ እዚኣ ፀገም ከተምፅያ እንኮላ ይውን ኢለ
نعم anyway ذا فيديو زي أب كمي كونتكست يا تبعي لا يراقوان جن سلسلة ساعتني أم شيء جن it's good to react to different stories. እንድሕር አንጻር ኤርትራ ወራር ትፍጽም ተኮይና ወይ ካ ኩናት እንድሕር አትኸፍት ኮይና ዝኩናት እዚ ኤርትራ ቤና ኮይና ናይ ምምካት ዓቕሚ ወይ ካ ኣኻኣሉ ለዋይል ካ ተሓስብ ዶ ታይ ዝፍጠር ይመስለካ እንታይ እዩ ሓደ ክንሓስቦ ዘለና ነገራት ኣሎ ኤርትራ ብዙሓት መንእሰያት ደገ ወፅዮም እቲ ወታደራዊ ዓቕሚ ዝተዳኸመ እዩ ኢልና ብዙሕ ግዜ ኣብ ሚድያታት ወፂና ንዛረብ ኢና ግን ኣብዚ ናይ ሰሜን ኢትዮጵያ ዝተገበረ ኩናት ከዓ እንድሕር ኢናዮ ኮይና ዳርጋ ሕወሓት ኣብ ደብረ ብርሃን ክበፅሕ ከሎ እውን ንኣዲስ ኣበባ ንክኣቱ እቲ ሰራዊት ናይ ኢሳያስ ተፃወቶ ተራ እውን ርኢና ኢና ማለት እዩ ሕጂ ኣቃሊልካ ዝረኣየ ኣይኮነን ኣነ ርግፀኛ ኣብዪ ኣሕመድ በይኑ ኮይኑ ሰራዊት ናይ ኤርትራ ክስዕሮ እዩ ዝብል ተቕሎታት ብዙሓት ግምታት ይብሉ ምስ ድሮን ይብሉ ብዙሕ ቴክኖሎጂታት የምፅኦም ናይ ኤርትራ ወታደራዊ ዓቕሚ እውን እኮ በዚ ዓይነት ቴክኖሎጂታት ዝዓፀቀ እዩ ዝበሃል እውን ብዙሕ ምንጭታት ኣሎ ማለት እዩ ስለዚ ኣብዪ ኣሕመድ በይኑ ከምዚ ገብር እዩ ዝኽእል እዩ ዝብል ነገራት ተኽእሎታት ዋላ ክህሉ ይኽእል ኸውን ግን ኣነ ከም ውዱእ ገይረ ወሰነ ምክንያቱ ኤርትራ እውን ነብሳ ናይ ምክልኻል ዓቕሚ ኣለዋ እያ ዝብል ብፍላይ እዚ ናይ ግንባር ቡሬ ዝበሃል ኣዝዩ ተኣፋፊ ኣዝዩ እቲ ወይዘር ወይ ከዓ እቲ ኩነታት ኣየር እውን ዝድርኾ ቦታ ስለ ዝኾነ ኣብዚ እውን ልዑል ተመክሮን ልዑል ናይ ከምኡ ዓይነት ተፃዋርነትን ዘለዎ ሰራዊት ናይ ኤርትራ በዞም ከምኡ ዓይነት ተመክሮ ዘይብሎም ከምኡ ዓይነት ዓቕሚ ደየተዓበቱ ናይ ኣብዪ ኣሕመድ ወታደራት ክሰዓሩ ኢልካ ምሕሳብ I think ኣነ ወታደራዊ ኤክስፐርት ኮንኩር ግን ከም ዝመስለኒ ኣብ ኣፃምእን ኣብ ከምዚ ዓይነት ፅኩ ኩነታትን ናይ ምውጋዕ ዓብዪ ዓቕሚ ዘለዎ ሰራዊት ናይ ኢዲኤፍ ወይ ናይ ኤርትራ ሰራዊት ማለት እዩ ስለዚ ነዚ ሰራዊት እዚ በዞም ዓቕሚ ዘይብሎም ብማይ ፅምኢ ኸማነይ ኣብ ሓደጋ ክወጥኡ ዝኽእሉ ሰራዊት ናይ ኢትዮጵያ ወይ ከዓ ከምኡ ዓይነት ተመክሮ ዘይብሎም ናይ ኣፃምእ ተመክሮ ዘይብሎም ብቐሊሉ ክሰዓር ኢልካ ምሕሳብ ኣነ ብሓፈሻ እንታይ ኢና ንርኢ ዘለና ኣብ ኤርትራ ዘሎ ወታደራዊ ዓቕሚ ብዙሕ ግዜ ኣናይስካ ኣቆናፂብካ ናይ ምቕራብ ተኽእሎ ናይ ሚድያ ስለ ዘሎ እምበር እዚ ከዓ ሓደ ካብቲ ዓብ ፀገም ናይ ኤርትራውያን ፀገም እዩ ንሕና ነቲ ወታደራዊ ዓቕምናትና ከምቲ ዝድለ ክንገልፅ ኣይከኣልናን ምስጢር ክኸውን ኣሎ ገለ ዝብል ሰብ ኣሎ ዝነብረሉ ዘለና ናይ ዘበነ ሚድያ እዩ እቲ ኣእምሮ ደቂ ሰባት ኣብ ኤርትራ ዘለዎ ሰራዊት እውን እኮ ቴሌፎን ኣለዎም እዩ ስለዚ እንድሕር ዓቕምናቶም ብትክክል ዘይፈልጡ ማለት ኩሉ ሰራዊት ኣብ ኤርትራ ዘሎ ኩሉ ኣብ ኤርትራ ዘሎ ወታደራዊ ዓቕሚ ይፈልጥዎ ማለት ኣይኮነን ግን ሓደ ከምዚ ሕጂ ንሪኦ ዘለና ስእልታት ክወርድ ከሎ ሓደ ህዝቢ ምትእምማን ይገብር ኣብቲ ሰራዊትናቱ ኣብቲ ዓቕምናቱ እቲ ህዝቢ ሞራል ተገይሩ ድማ ካብ ዘይተደልየ ፍርህን ራዕድን ይድሕን ንሳቶም ንግሆም መዓልትን ፕሮፓጋንዳ ናይ ኣፅዋሮም ዘርዩና ዘለው ፕሮፓጋንዳ ኣብ ኩናት ሓጋዚ እዩ ራሻ ዓመት ሚሳይላታን ኒውክለራታን ብፅርግያ ተውፅኦ ዘላ ቻይና በሽሓት ዝቁፀር ሚሳይላታ ኣብ ደገ ተውፅኦ ዘላ ስለምንታይ ድዩ ህዝቢ ናታ ምትእማን ንክገብር ዝተኣማመነ ህዝቢ ድማ ሰራዊት ንክኸውን ካን ፀገም የብሉን ስለዚ ሓደ ግዜ እቲ ወታደራዊ ዓቕሚ ናይ ኤርትራ ንላዕሊ ከምዚ ሕጂ ንሪኦ ዘለና ገለገለ መን ከመይ ዝበሉ ሰባት ዝገብርዎ ዘለው እዚ ኣገዳሲ ኣብቲ ሞራል ናይቲ ህዝቢ ስለዚ ኣለና ክትብል ከለኻን ሓደ ዋላ እቲ ቀንዲ ኣገዳሲ ክትሓቆ ትኽእል ኢኻ ገለ ነገር ግን ከምዚ ብካሜራ ጌርካ ክትሪኦ ከለኻ ነቲ ህዝቢ ሞራሉ ንላዕሊ ዝገብር ሞራል ድማ ኣብ ኩናት ኣመን ኣገዳስነት እዩ ዘለዎ ምክንያቱ ሞራል ዘይብሉ ህዝቢ ከይተዋገ ይድሰዓረልካ ስለዚ ሰራዊት ናይ ኤርትራ ናይ ሞራል ፀገም ኣለዎ ወይ እውን ናይ ሓይሊ ፀገም ኣለዎ ኣይንብል ኢና ግን ኣፅዋርናቱን ዓቕምናቱን ተሪኻያ ድማ ነቲ ዘለዎ ፍናን ነቲ ዘለዎ ሓይሊ መሊሱ እዩ ዘራግድ ልዕሊ ኩሉ ድማ እቲ ህዝቢ ድማ ኣብ ሰራዊቱ ዘለዎ ኣብ ሃገሩ ዘለዎ ምትእምማን መሊሱ ይሕይል እዚ እውን ነፍሱ ዝኻለ ነጥቢ ዘለዎ እዩ ኮይኑ ይስምዓኒ እስከዚ ኣስምዕዋ ቀጢ ኤርትራውያን ኣሕዋትና ምስ ኣሕዋትና ክንረዳእ ኣለና صندوق سلطة هذا اللي خاب صندوق تهدم اللي خال حرخ تمت زلقة تأمنوا لمن قصان هاجر كان بندير عن تغير الصندوق لا تسمد وده يصير من اللينا ففي هذه صعيد تسمد اللي كحنجيت كتير تقبرها تسمي ودي سو تير تقبرها وزي أخون ده تقبر هذا اللي خان دالك عن كليسون ولا حتى قص قبرنا قرينا كاب صندوق تهدم حرخ ده حبات ولا دالك تغير تغنك حبيت كتر ስለምንታይ መንግስተይ ሃገረይ ትብል ነርካ ካልእ ቃልና እንተምፂካ ሕጂ ንፅምዶ ኣይተረድአንን ኢልካ ሒዝካ ክትብል ትኽእል ኢኻ ኣንፃሩ እንድሕር ጎስቢስካ ግን
ብልጽግና አንጻር ጽምደን ያዝጉስ ዘሎ በንጻሩኩም አንሰም ተሰሚደም አንጻር ጽምደስ ተሰሚደም ለዝን ስኻ በዚ ትሕግዞም ድሕራ ሃሊኻ ኾንካ ተመሳሳሊ አጀንዳ ያካተል ዕል ዘለኻ እዩ ኣብ ኤርትራ ጉድለት የለን ኣይትሕተት ኣብ ኤርትራ ሕማቅ ኣሎ ኣይትሕተት ኣብ ኤርትራ ዝወደለና ኣሎ ክግበረና ኣሎ ኣይትሕተት ኣይተባህለን ይሕተት ኣለኒ ንልዕለና ንኹም ትፈልጥዎ እዚ ክስታይ ከይቋረፅኩም ኣብኡ ዝፀናሕኩም ንሕና ሕጂ መፂና ብፀናሕና ፀኒሕና ክንዳኹም ክንፈልጦ ይንኽእልን ተዘይ ኮይኑ ግን ኣንፈት ጥወሎ ጽምዶ መፂልካ ብምኽንያት ካልእ አጀንዳ ተልዕል ተኾንካ ኣብዚ ግዜ እዚ ካልእ ሰብ ትዕድም እንተኮንካ ኢና ንብል ዘለና እምበር ዘርሰናይ መቸም ቤላ ጌሪዩ ነቲ ዘይተረድኦ ከረድእ ዝፍትን ዘሎ ዓብይ ኮምፕሊመንት ድማ ኣለኒ ምክንያቱ ነገራት ጥቂልካ ሸለሊልካ ምሕላፍ ፅቡቅ ኣይኮነን እስከዛ ዘረባ እዚኣ ደጊምና ክንሰምዓ ጌርካ ዓድኻ ተመለስና ኣብ ስድራኻ ተመለስና ሕጂ እቲ ናይ መንእሰይ ልቢ ኩሉ ግዜ ምህንጣይ ኣሎ ምህዋህ ኣሎ ንዓይንኻ ዘይረኣኻዮ ዝመስለካ ክትረክብ ኢልካ ምኻድ ኣሎ እዚ ብማሕዳር ትምህርቲ ኣብ ስድራ ቤተሰብ ኣብ ጎደሮ ዝግበር ስለ ዝኾነ ብዙሕ ዘሰክፈና ኣይኮነን ንዓና እቶም ህዝቢ ዓዲ ጥረት ኮነ ትርፎ ኢና ደገ ክነባርሮ ኢና ዝብሉ እውን ደገ ተባረረ ተሐቆሰም የለን ደገ ዝኸደ ካናዳ ዝበፅሐ ኣሜሪካ ዝበፅሐ ሽወደን ዝኸደ ዓጠልያን ዝሰገረ ዓዱ ዝገደፈ መንእሰይ የለን ዓዱ ዝገደፈ ሰብ የለን ስለዚ እዚ ንዓና ብዝኾነ ስክፍታ ይፈጥረና እዩ ከይዱ ዓዱ ምምላሱ ይተርፎን ኢልና ስለንፈልጥ ንኣምንን እዚ ዘሰክፍ ነገር ኣይኮን እቲ ገለገለ ግን ኣብ ሓደጋ ክሳብ ዝወድቕ ኣብ ዘይፈልጦ ገደል ክኣቱ ቁም ነገር ኣብ ዘይረኽበሉ ከባቢ ተሓክስ እዩ ኣብ መወዳእታ እቲ ህዝቢ ምናልባት ንግዚኡ ኣብ ዝተፈላለየ መንገዲ ወዲቑ ፀኒሑ ክኸውን ይኽእል እዩ ዝተፈላለየ ሓሳባት ኣጋጊቦ ነይሩ ክፀንሕ ይኽእል እዩ ግን ኣብ መወዳእታ እቲ መንእሰይ እቲ ህዝቢ ኣብ ጎኒ ሃገሩ ደው ኢሉ ኣሎ ትሕቶ ሕጂ ነዚ ደው ኢሉ ዘሎ መንግስቲ ከመይ ጌርካ ከም ዝንቀሳቐስ ትገብሮ እዩ ትሕቶ እዚ ኩሉ ዓመታት ኣብ ስደት ፀኒሑ ሓደ ሰብ መፅኡ ጥራይ ኢዱ ኣብ ዓዲ ክኣቱ ይደልኒ ወይ እውን ኣብ ዘየለ ቦታ ክኣቱ ይደልኒ ብዙሕ ሰብ ኣሎ ናብ ኤርትራ ክኣቱ ዝደሊ ጠቕሊሉ ክኸይድ ዝደሊ ብዙሕ ሰብ እዩ ዘሎ ኣብዚ እዋን እዚ ንዓይ ብዙሕ ሰብ እዩ ዝፅሕፈለይ ከምኡ ኢሉ ግን እቲ ዘሎ ኩነታት ድማ ገለገለ ነገር ብቅያራት ኣትሊስት ነቲ ሰብ ንነዊሕ ዓመታት ኣብ ስደት ዝነበረ ብዓቕሙ ወላ ኣብ ገጠር ናይ ዓዱ ንክሰርሓሉ ዝኽእል ኣዋጃት ክወሃብ ኣሎ ሓበሬታ ክወሃብ ክኽእል ኣሎ ምክንያቱ ሓደ ሰብ 20 ዓመት ኣብ ስደት ገይሩ መፅኡ ኣብ ከተማ ኣስመራ ወይ ኣብ ከረንዲ ወይ ኣብ ኣቑርደት ድዩ ምስቲ ሰብ ኣብ ገዛ ክራይ ናብ ገለን ክጓየ ይክእልኒ እዩ ስለዚ እቲ መንግስቲ ዝኣክል መሬት ኣለና ዝኣክል ፀጋታት ኣለና ደገደሎ ድማ ዘጠራቐሞ ክህልዎ ስለ ዝኽእል ገለ ነገር ንክገብር መንግስቲ እንተገይሩ ነቲ ዝብሎ ዘሎ እቲ ሰብ ከይዱ ኣብ መወዳእታ ንዓዱ ምኻዱ ስለ ዘይተርፍ ነዚ ዘለና ሞመንትም ነዚ ዘለና ፅቡቕ ስምዒት ድማ ናብ ዓድና ገፅና ኣሲርና ናብ ሓደ ዓብይ ቁጠባዊ ዝላ ናይ ሃገርና እጃሙ ከበርክት ኣብ ደገ ዘሎ ነቲ ንዓመታት ተፀሚሙ ነቲ ሃገር ደው ዘበላ ድማ ዕድላት ንክፈጥረሉ ናይ ስራሕ ዕድላት ናይ ምዕባለ ዕድላት ናይ ብልፅግና ዕድላት ንክፍጠረሉ እንተኮይኑ ደገ ዘሎም ውሽጢ ዘሎም ብሓደ ክሰርሕ ኣለዎ ደገ ዘለዎ ተንዝርካብ ገንዘብ ንኤሮጳን ኣሜሪካን ዘስርሓ ዘለዋ ገንዘብ ንዓታተን ተሸኪሙ ገለ ክፋል ናተን ኣብ ኤርትራ ሒዝዎ እንተኸይዱ ንቁጠባ ኤርትራ ከም ኢንፊጅን ኮይኑ ሂወት ክዘርኣሉ ይኽእል እዩ ስለዚ ነዚ መስርሕ እዚ ድማ ከምቲ ዝተባሂልዎ ዘሎ ተስፋ ንገብርቲ መንግስቲ ብዝቐልጠፈ ብዝሰለጠን ብምዕቡል መንገድን ብንጹር መንገድን እዝን ግበሩ በዚ ኺዱ ነዝን ተገይርኩም ኣብዝን ዕድላት ኣለኩም ዝብል ሓበሬታታት ተዘርጊሑ ትሰብ ከከም ዓቕሙን ከከም ድልውነቱን ከከም ኩነታቱን እቲ ሰብ ድማ ዓቕሙ ክገብር ይኽእል ዝብል እምነት ኣለኒ ናይ ሎማ ርእሲ ኣብዚ ክንውዲና ላይክ ግበሩ ሼር ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ምዝያ ደስ ዝበለት ንደርፊ እስከ ክገትፈኩም ولدخي معاري اليوم كنت ناخي معاري نبان معاري تصوع اسمكي سلامتك يوم كسانة زيوني معاري نبان وكبز الساميوني انتي مع المبال عايزي قتلي كله زغنكي أنكم دوب علي أصلي لعزاير لبيانك كمان أصبحي صدق يسكر